تخت سيفهم يوم كدحنا عخي سيفهم يوم كدحنا عخي تجنا مريات بحر الغناطي ولكي جاني يوم تكفت سيفهم يوم كدحنا عخي تجنا مريات بحر الغناطي ولكي جاني يوم تكفت سيفهم يوم كدحنا عخي عرق العيسى الذي تتحلي وبعرب بيسى الذي تحري صحين بليسى الذي تمري أبعم بليسى الذي أكلي والبينو ما قرحوا زحلة فتتني بخل قدو صدق لي علينا من توزى مسكري عندي حلال مريم لدهيتنا تنمد لبن تماليسو سكت تناسمسو كما خسر تاجري كيدان كدير عندي حلال مريم لدهيتنا تنمد لبن تماليسو سكت تناسمسو كما خسر تاجري كيدان كدير سلام تخطاتلت نايز channel كما يتخونوا تصبقوا تكونوا ناي وترو تمنيتنا يوم لومون كم وترو لعولا قداس نزلهم عبيت عرستات حيزنا لكم متينا لنا نايلو مارستنا بعالم درجة كنجمرينا أبولوتيكا زتوكريم سودما متهدراب غطباوي عالمنا هنرياينا زيارة تكرنا ناقن أبزو بانانا بكبابينا زخوني أبريتاي كلونا ترانا جنزب أبولوتيكا انتاي كم زمسلون أبز حجي أبزا دقيق زيان أبزا ساعات زيان زفت أمزلو كونتات كنرينا منقسم استغير بشر الأساد زقات أمزلو كونتات ببولوتيكا ديكوني بخالي من قدي متكاتا انتاي يقبر لهم زلو أبزو حق الداس كنرينا أبي أحمد زخطلو زلاب زبانا دما من سوماليا وتهدراو لوود تغايدو اللي يبهالالو قبسي حدا قداس وسانه يبالا سلازي نقول له أما أخيلنا نزقو دايزي كنريو كنفتننا نابي يقوزك خيد خلدما كنرينا لايك مقبار سبورت مقبار دقف مهاب كم جمريو نعنا دقف مهاب دما ندخلو نقبرو سرح سلازي حقز نتو تقبرو دما كاب لبنا وترونا مزقن مجمريا قن بس اسكن يجمر عالمنا نابي يقصاد خيد الله بعين جنزب كنريو مجمريا Elon Musk is known for transforming industries, whether that's electric cars or space exploration. But Musk is now venturing beyond that. He's stepping into the world of politics, becoming a global disruptor in his own fashion. In the US, he backed Donald Trump. In Argentina, he backed Javier Milei. Both leaders ended up winning elections. And now Musk is turning towards new countries, discussing donations with Nigel Farage of the UK and supporting Germany's AfD party on X. Okay. Elon Musk متشم لومي أبزي حجز لنا مدرخ ميديا بزعبا إيلون ماسك كي تزارب أنت وعيلو حدا قداس بقتا وجيل ولو مالتيو هذا مالت هبتاماتني روميوم من جيف بيزوس صار له دحري كال بليونير زعبا جيف بيزوس زاربا كاكن حدا قداي تراي امازون كمان توعيلو ويقال زعبا امازون قال انت غين تراي إيلون ماسك جن بكل من قدي خاف تزارب سكبرك حدا تسلا قال تكبر ناي تسلا مس حلفه ويقال مسكون ستارلينك بهال ساتلايز خيزو له انترنت زعبو زارب تري بت حدا مسكت كاتي سبيس اكس كامباني ناتو له بت نيورو لينكس بهال بت بورينز بهال كامباني له مريت كعيتو تانا لا تسرح كله ايدو زاتوي فولي عينت انتربرنور ወይ ካብ ቢዝነስ ኦነር ሰብ ካውን ከሎ በዚ ጥራይ ክትዛረበሉ ኩለት ምለካ እዚ ኣዝዩ ሃብታም ሰብ ገይርዎ ኣሎ ኢሎን ማስክ ካብኡ ንላዕሊ ግን ሓድሽ ሆቢ ሓድሽ መሕለፊ ግዜ ረኺቡ ኣሎ ክንብል ንኽእል ኢና እሱ ድማ ብውሕድ ገንዘብ ፖለቲከኛታት ክትገዝእ ከም ትኽእል ተረዲእዎ ኣሎ ኢሎን ማስክ ዝበሃል ዘሎ ቀደማ ይፈልጦ ነይሩ ማለት ኣይኮነን ተገዲሱሉ ይፈልጥን እዩ ሎሚ ግን ኣክንዲ ጉይ መዓል ክሳድ መሓስ ትብል ዘረባ ዝተሰምዐ ይመስል ታባይነ በይነ ኣብዙ ክሰርሕ መንግስቲ ድማ አንጻራይ እናኸበደ እና ሰርሐ ኩሉ ልጉዕዞ ይዝዕንቅፈኒ እቲ መንግስቲ ባዕለይ ደይቋፀሮ ኢሉ እቲ መንግስቲ ተተቆፃፂረ ብስራሐይ ክዕወዝ ዝኽእል ሓንጎል ኣለኒ ካምፓኒታት ኣለዋኒ ስለዚ መጀመርያ ነቲ መንግስቲ ኣብ ኢደይ ክሕዘ ድሕሪ ድሌተይ ክሰርሕ ክፍትን እየ ብዝብል ኣተሓሳስባ
اب امريكا زغبرو اكسبيرمنت مالتيو نو قد امريكا اب ارجنتينا يو اكسبيرمنت غيرو اب ارجنتينا نسون كالوتن زدغفو خافير ميليز بحال نت منغست بمولو عنونو ابيلو منغست زي بلو ويكا منغست نشتي سلطان تراي كم زلو برايفت سيكتور كله كم زونو خغبر يمزبله نعو بميديا انغلانا تاقيام كم زعوت غيرما دحريو دما مس دونالد ترامب كوينو دما لك اب امريكا مولو بمولو تعويتو حجينا امريكا مستعوته بقى دحر حج بوليتيكا يترفن كبل بيو سبات نيرو نو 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 بريزيدنتنا تراي كنا سنه تحاوسون كو حاصر خمزلني ايدي كتلني له امريكا تراي كن كاي خلو ناب اوروبا دما يتمتالو نجرمن تارجت غيرلو ني جرمنن انجليزن كليتين بحضر يونالو اكليتين دما ገንዘባ ያፍሰሰናል አብ እንግሊዝ ገንዘቡ ከፍሰስ ከምዝغل ይዝረባሎ አብ ጀርመን ግን ድሮ ፖለቲካ ምትታው ገይርሎ ናቱ ድምጽ ድማ በመንገድ ስፔስ ኤክስ ማለት ዩ ትዊተር ዝነበረ ሕጂ ኤክስ ድምጽና ኢሎን ማስክ አዝዩ ብርቱዕ እዩ አዝዩ ሓያል እዩ ካብ ኩሉ ድማ ኢሎን ማስክ ኣነ ምስቲ ኩሉ ኣካይዶ ሓንቲ ነገር ፈትየ ኣለኹ ነቲ ሜይንስትሪም ሚድያ ይዕንወልና ኣሎ ንበዓል ሲኤንኤን ንበዓል ቢቢሲን ነዛ ዓለም ሸንኪሮማ ዝነበሩ ብፍላይ ንኤርትራ ድማ ሽግር ፈጢሮምላ ዝነበሩ ሜይንስትሪም ሚድያ ክመውት ኣለዎ ኢሉ ፈኪሩ ተንሲሎ ስለዚ ድሕሪ ሕጂ ትካል ሚድያ ከም ዕድልካ ይክኸውን ማለት ከም ፃዕርኻን ከም ዕድልካ ነቲ ጉዳይቲ ናማይት ዓመታት ወይ እውን 50ታት 60ታት ዓመታት ብሒቶሞ ዝነበሩ ሚድያታት ንዝደለይዎ ፕሬዚደንት ይገብርዎ ንዝደለዮ መንግስቲ ይገብርዎ ንዝፀልዎ ዲክታተር ይገብርዎ ካብ ስልጣን ይዓልዎ ካብቲ ኣቦቱ ይዓልዎ እዚ ንዘበናት ተጠቀሙሉ ሶፍት ፓወር ነይርዎም ነዚ ፓወር እዚ ኢሎን ማስክ ብኤክስ ሒዝዎ ንዓታቶም ድማ ቀይሕ ካርድ ይብዎም ኣሎ ግን ኣይተዋሕጠሎምን ኣሎ Across the globe, Elon Musk is hedging his bets on elections and hoping to gain something out of it. Does that make him the new George Soros? Is Elon Musk the modern-day kingmaker, or is it just a calculated strategy to secure his legacy? Our next report tells you. Elon Musk, he's a tech entrepreneur, he owns a social media platform, he's the world's richest man. Musk has always pushed the boundaries of what's possible. But in recent years, he has stepped into a new role, one not limited to boardrooms and rocket launches. Instead, he's positioning himself as a global political force, a kingmaker shaping the future of world leaders. American astronauts into space. Come here. Take over, Eli. Just take over. It all started with the United States elections this year. Elon Musk bet on Donald Trump. ሕጂ እንታይና ንርኢ ዘለና ዶናልድ ኢሎን ማስክ ብሪሊየንት ሰብ ምዃኑ ዘጠራጥር ኣይኮነን ኣዝዩ በሊሕ ሰብ እዩ ርእሲ ኣለዎ ርእሲ ክህልወካ ገንዘብ ክህልወካ ሓደ እዩ ፅልዋ ክህልወካ ግን ካልእ እዩ ኣብ ዓለም ብዙሕ ነገራት ኣሎ ብሓደ ዘይከዱ ነገራት ንኣብነት ቢል ጌትስ መዓት ገንዘብ ከም ዝነበረ ነዊሕ ዓመታት ሃብታም ነይሩ ተርዲኹም ኣሎ ፅልዋ ናቱ ግን ትኾት እዩ ነይሩ ምክንያቱ ንሰብ ክማርኽ ዝኽእል ሰብ ኣይኮነን ቦሪንግ ሰብ ምዃኑ እዩ ዝንገር ነይሩ ብሃብቱ ቆላሕታ ናይ ዓለም ይረክብ ነይሩ ኪኑ ዝኸደ ፅልዋን ክህልዎ ይከኣለ ብግምጣሉ ኢሎን ማስክ ዋላ ብዘረቡ ብገለ መልክ ሰብ ክስሕብ ዝኽእል ሰብ እዩ that's why podcasts ገለ መልክ ክገብር ከሎ ብዙሕ ሰብ እዩ ዝሰምዖ ፈጠራውነት ኣለዎ ሚድያ ድማ ወድኒኑ ኣሎ ሕጂ ልዕሊ ኩሉ ኣብዚ ሚድያ ናቱ ፕላትፎርም ኤክስ ወሲዱ ነቲ ኤክስ ድማ ቁፅሪ ሓደ ናይ ኒውስ ቦታ እናገበሮ ይኸይድ ኣሎ ምክንያቱ ቁፅሪ ሓደ ዝሃብተመ ናይ ዓለምና ስለ ዝኾነ ሃብታም ብምዃን ጥራይ ሰብ ኣብ ማይ ተገደሰሉን ቅድሚ 2 ዓመት ሓደ ናይ ፈረንሳ ኣሎ እዚ ናይ ፋሽን ብራንድ ዘለዎ ገለ ዝበሃል ካምፓኒ ግሩፕ እዩ ናቱ ሲዮ ሃብታም ዝሃብተመ ኮይኑ ነይሩ ናይ ቴስላ ብርክታት መሬት ዘቢጡ ከሎ ማለት እዩ ብዛዕባኡ ግን ያ ሃብታም እዩ ግን ኪኑ ወላ ሓንቲ ክትብሎ ትኽእል ነገር የብልካ ኢሎን ማስክ ግን ካምፓኒታት ናቱ ብፍላይ በዓል ቴስላ በዓል ስፔስ ኤክስ ኩሉ ግዜ ዜና ዝገብሩ እዮም ኣብ ዜና ዘለዎ እዮም ዝተፈላለየ መንገዲ ኣብ ልዕሊኡ ኣብ ፖለቲካ ዘለዎ እዩ ስለዚ ገንዘቡ በይናይ መንገዲ ክጥቀመሉ ይኽእል ፖለቲከኛ ንምግዛእ ድማ ክቡር ከም ዘይኮነ ተረዲይዎ ኣሎ ሃብቲ ናቱ ልዕሊ 400 ቢልዮን ዝትመን ተኮይኑ ንዶናልድ ትራምፕ ክንደይ ኣውፅኡ 130 ሚልዮን እዮም ዝብሉ ዘለው ربع بليون كمان يوصلوا ስለዚህ እታ ዝዓበየት ሃገር ኣብ ዓለም ኣሜሪካ ናይ ኣሜሪካ ፕሬዚደንት ንክዕውት ቢልዮን ከማን ይወሰደሉን 130 ሚልዮን ኣቢል ይወስድሉ ስለዚ ተረዲዩ ወላ ንበዓል ዓዲ እንግሊዝ ሜቢ 10 ሚልዮን እዩ 10 ሚልዮን ኢሎን ማስክ ኣብ ዝዋን እዚ 20 ቅርሺ ከምዚ ንዓና 30 ቅርሺ ወይ እውን 300 ጌርኩም ወሰድዎ በዚ ሕጂ ዘለዎ ደረጃ ሃብቲ ክትሪኦ ከለኻ በቃ 300 የጥፍእ ከም ዘሎ እዩ ኣብ ልዕሊኡ ግን በዘን ገንዘብ ዘ እንታይ ይገብር ኣሎ ሃገራት ኣብ ኢዱ ይሕዘን ኣሎ ምክንያቱ ካምፓኒታት ናቱ ኣዝየን ናዕብያ ስለ ዝኸዳ ዘለዋ ፖሊሲ ናይ መንግስታት ልዑል ኣገዳስነት ክህልዎ እዩ እንድሕር መንግስቲ ክፃበኦ ጀሚሩ እቲ ዕብየት ናይቲ ኮርፖሬሽንስ ናቱ ከምቲ ድላ ኸይድ ኣይክልኒ ስለዚ ኣብዚ ሕጂ ናተይ ኣነ ቁርብ ፍልይ ዝበለ ትዕዝብቲ ዘለኒ ኢሎን ማስክ
መንግስቲ ክሕግዘውን ዝደሊ ሰብ ኣይኮነን በቲ ካምፓኒታት ናቱ ኣብዚ ሕጂ ናፃ ዝኾነ ውድድር እንተሎ ክዕወት ይኽእል እዩ ምክንያቱ ካምፓኒታት ናቱ ካብተን ድሕሪአን ዘለዋ ኣብቲ ናተን ዓውዲ ዘለዋ ቀዲመን ከይደን ዘለዋ ስለዚ እቲ ሕጊ ናፃ ጥራይ ክኸውን ኣሎ ሕግታት መሕንቆታት ከይገብሩሉ እምበር መንግስቲ ዝኾነ ምትእትታው እንተዘይገይሩ ከዋፅኦ ይኽእል ይፈልጥ እዩ ስማርት ፒፕል ስማርት ካምፓኒ ስለ ዘለዎ ንዕቤት ናቱ ዝተዳለወ በንፃሩ እቶም ካልኦት ካምፓኒታት ኣብዚ ጥፍሽ ዘሎ ቢዝነስ እየን ዘለዋ ንኣብነት እቲ ጀነራል ካር ኢንዱስትሪ ተናይ ቀደም ሌጋሲ ካምፓኒ ዝበሃል እንታይ እንደልያ ዘለዋ መንግስቲ ክከላኸለሎም መንግስቲ ከጥሕኖም ይደሊ ኣለዎ እሱ ግን መንግስቲ ዋላ ሓንቲ ትግበር ኢድካ ንግርኻን ኣክብ መንግስቲ ክንእስ ኣለዎ ሕግታት ክጠፍኡ ኣለዎም ናበለ ይሰርሕ ዘሎ ስለዚ ነቶም ሓደሽቲ ካምፓኒታት ነቶም ሓደሽቲ አንትርፕረነርስ ዝበለፀ ዕድል ክኸፍት ከሎ ነቶም ካብ ጥንቲ ነቲ ፖለቲካ እናዘወሩ ረብሓታቶም ዘሳልጡ ዝነበሩ ግን ሓደጋ ይእትዎም ኣሎ ንሳቶም ከዓ ብዘይ ቃል ዓለም ስቕ ኢሎም ክሞቱ ይኮኑን ናቶም ተኽሲ እውን ክህልዩ ናቶም ባእሲ እውን ክህልዩ but at the end of the day ፖለቲካ ናበይ ይኸይድ ኣሎ ናብዚያ ክመልሰኩም የመጀመርያ ንኣብነት ኣብ ዓዲ እንግሊዝ ዝፍትኖ ዘሎ ንሪኢ He donated millions to his campaign. He showed up at his rallies and he used X to garner support for Trump. In the end, Donald Trump won the elections and Musk ended up with a very powerful friend. And he now has the US president-elect's ears. But Elon Musk isn't stopping at the White House. His political influence is stretching across the pond now to the United Kingdom. Elon Musk has been vocal in his criticism of the ruling Labour Party. He even called the UK a police state. Last week, he met Nigel Farage, the leader of Reform UK. ሕጂ ኢሎን ማስክ እንታይ ጀሚሩ ኣሎ ልክዕ ከምታ ኣብ ኣሜሪካ ዝተጠቀመላ ታክቲክ ራይት ዊንግ ነቶም ናይ የማናይ ክንፊ መንእሰያትን ህዝብን ፖለቲከኛታት በዓል ዶናልድ ትራምፕን ሒዙ ሕጂ ድማ the same strategy ናብ ኤሮጳ ሒዝዎ መፅኡ ኣሎ ኣብ ዓዲ እንግሊዝ ዘሎ መንግስቲ ሌበር ፓርቲ ዝበሃል ፀረ ኢሎን ማስክ ጥራይ ዘይኮነሲ ነቲ ስታብሊሽመንት ወይ ከናቶም ግሎባሊስትስ ብድሕሪ መጋረጃ ዘሎ መጋበርያ ናቶም ክኸውን ዝኽእል መንግስቲ ስለ ዝኾነ ኤግዛክትሊ the same strategy ድማ ብኤሮጳ ይኽተል ኣሎ ኣብ ጀርመን AFD ዝበሃል ፓርቲ ይድግፍ ኣሎ ኣብዚ ድማ ኔል ፈራጅ ዝበሃል ነቲ ዓዲ እንግሊዝ ዝበሃል ካብ ዩሮፒያን ዩኒዮን ብሬግዚት ኢሉ ዘውፅኦም ሓደ ካብቶም ሃንደሲ ዝነበረ ሕጂ ድማ ኣብ ፖለቲካ ናይ ዓዲ እንግሊዝ ክመልሶ ገንዘብ ክቦ ከም ዝኽእል እዩ ዝንገር ዘሎ ገንዘብ ክቦ ግን ይከኣል ድዩ ይኾነ ምዃኑ ኣብዚያ እስከስምዑ It's interesting you mentioned this because Elon Musk, I would say, was really quite instrumental in the US election and securing that victory for Donald Trump. What impact would it have, do you think, if he was to get involved in what's happening over there in the UK? Well, the thing is, he's already got involved. So Elon Musk decided that he hates our Prime Minister, and he clearly decided that shortly after our Prime Minister got elected. And he just uses Twitter or X to dig at him all the time. Whether it's calling him two-tier Keir over the perception that we are imprisoning certain people for not doing very much wrong, but letting other people out. He's constantly berating him. In terms of the money and the finances of it, what is absolutely hilarious is all of these people on the left now. ሕጂ እንታይ እዮም ዝብሉ ዘለዉ ብሓፈሻ እቲ ገንዘብ መሃብን ደይ መሃብን እንዲ ተዛረብ ዘሎ ምትእትታው ክገብር ይኽእል ዶ ንዝብል ኢሎን ማስክ ጥራይ ኣይኮነን ጀሚሩ ናይ በዓል ጆርጅ ሶሮስ ገንዘብ ካብ ኤሮጳዊ ሕብረት ኮሚሽንን ብካልእ እናተጠዋወየ ፖለቲካ ናይ ዓዲ እንግሊዝ ካብ ነዊሕ ክኣቱ ፀኒሑ እዩ ሕጂ ውይ ዘብሎም ዘለዎ ናይ ፖለቲከኛታት ናይ እንግሊዝ እንታይ ይብላ ኣሎ ኣንፃሮም ንዓታቶም ክፍንቅል ዝኽእል ፖለቲካ ክሕግዝ ዝኽእል ገንዘብ ክኣቱ ስለ ዝኽእል ዳ እምበር ገንዘብ ስለዘይኣቱ ብገንዘብ ዘይግዝኡ ስለ ዝነበሩ ይኮነን ይብላ ኣሎ ብሕፅር ዝበለ እዚ ዲሞክራሲ ተባሂሉ ፈኸራ ዝፍከረሉ ፖለቲካ እንታይ ምዃኑ ዝርዳእና ዘሎ ናይ ሃብታማት ጌም ምዃኑ ብድሕሪ መጋረጃ ነቲ ፖለቲካ መን እዩ ዝዝውሮ ክርዳእኩም ክኽእል ኣለዎ እቲ ኣብ ቅድሚት መፅኡ ፖለቲከኛ ኮይኑ ዘመሓድር ወይ ገለመለ ንኣብነት ዶናልድ ትራምፕ ረእይዎ ዶናልድ ትራምፕ ሚልዮነራት ገንዘብ እዮም ገንዘብ ሂቦሞ እዚ ቢልዮነራትን ዓበይቲ ሃብታማትን ኮርፖሬሽን እዮም ዝያዳ ገንዘብ ሂቦሞ ስለዚ ዋላ እኳ ናቱ ረብሓ ከሳልጥ ዝኽእል ግለሰብ እንተመሰለ በንፃሩ ግን እቶም ፖለቲከኛታት ንሪኦም ብምሎም ብሰብ ገንዘብ ዝተዓሰቡን ነቶም ሰብ ገንዘብ ከገልግሉ ዝኽእሉ እዮም እቲ ሕቶ ነናይ በዓል ገንዘብ ኢኻ ተገልግል እዩ ትሕቶ ገሊኦም ንዓለምካ ንኽድምስስ ሕማቑ ንኽትገብሩ ክትገብር ዝግድዱኻ ሃብታማት ኣለዎ ገሊኦም ከዓ ፅቡቕ ነገር ንኽትገብር ንኣብነት ኢሎን ማስክ ብካልእ ከም ድሌትካ ክፅዕሎ ትኽእል ኢኻ ሰብ ክፋረ ኣለዎ ስድራ ቤታት መንግስቲ ኢዱ ክእትወሎም የብልውን ሓዳራት ክፀንዕ ክኽእል ኣሎ ቆልዑ ናብ ግብረ ሰዶም ኣይትውሰድዎም ዝብል ፊሎሶፊ ዘለዎ እዩ እዚ ፅቡቕ እዩ ኦልሬዲ ካልእ ፖለቲካዊ ኣጀንዳ ክፅዕሎ ትኽእል ኢኻ ግን ፕሮሂማኒቲ እዩ ንደቂ ሰባት ከም ዝቕፅሉ ክገብር ዘሊ እዩ በንፃሩ እቲ ጆርጅ ሶሮስ ዝበሃል ወይ እውን ቢል ጌትስ ተሪኻዮም ሰባት ክጠፍለዎም ብዚ ሕዝቢ ስለ ዘሎ ከነጉድል ኣለና ንደቂ ኣንስትዮ ከነምክነን ኣለና ብኣፉ ጥራይ ዘይኮነስ ብተግባራቱን ብሕክምናን ብመድሃኒት እናገበረ ብዙሕ ሓደጋ ዘወሩ ዘሎ ሰብ እዩ ስለዚ ኣይናይ ቢልዮነር ንሱ ነቲ ፖለቲካኻ ክዝውሮ ዝኽእል እዩ ትሕቶ እምበር ሃብታማት ኣብዚ ፖለቲካዊ ጌም ምፅዋት መጀመርዮም ኣይኮነን መወዳእቶም ክኸውን ኣይኮነን እታ ዴሞክራሲ ኢልካ ብጠራዕራዕራዕ ዝበሃለላ ናይ ገንዘብ ናይ ሰብ ሃብቲ
መስርሕ ምዃኑ ክትፈልጥ ክትከላለካ ጥራይ እቶም ሰብ ሃብቲ ጥዑያት ክኾኑልካ ተመነ እምበር ሰብ ሃብቲ ድሌቶም እዮም ዝገብርዎ ገንዘብ ኣብ ምርጫ ገንዘብ ክሳብ ዘሎ ሃብታም ዓብይ ፅልዋን ሓይልን ክህልዎ እዩ እቲ ዝቐለለኻ ከምዚ ናይ ኢሎን ማስክ እዩ ክንዲ ሰሪሕካ ምህታም ኣብ ገለ ደረጃ ሃብቲ ምስ በፃሕካ ነቶም ፖለቲከኛታት ሒዝካ ነቲ ኣጀንዳኻ ምስላጥ ሓይሽካ ኣብ ንዕኦም ስቂልካ ገዲፍካ ንሳቶም ብዝገበሩልካ ክትፅለልካ ምንባር ኢትካ ኣብቲ ፖለቲካ ምእታው ውፅኢት ከም ዘለዎ ኢሎን ማስክ ርእይዎ ኣሎ ቅድሚ ሕጂ ዴሞክራት እዩ ነይሩ ነቶም ዴሞክራት ይሕግዝ ነይሩ ግን ኣክቲቭሊ ኢንጌጅ ስለዘይገብር ዝነበረ እቲ ኩነታት ኣብ መወዳእታ ኣብዚ ሕጂ ዘለዎ ደረጃ ተበፂሑ ኣሎ ካብዚ ሕጂ ዘለናዮ ናበይ ገፁ ክኸይድ ይኸውን ነቲ ፖለቲካ ናይ ዓለም ብኸመይ ክፀልዎ ይኸውን that's going to be another topic for discussion ንመፃኢ ክረአ ዝኽእል እዩ ግን ኣብዚ ሕጂ ዘለናዮ መድረክ ኮይንና ክንሪኦ ከለና እቲ ፖለቲካ ዓብይ ፅልዋ ከም ዘለዎን ንሱ ድማ ዓብይ ኣስተዋፅኦ ክገብር ከም ዝኾነ ኢና ንርኢ ዘለና ክምለሳ ኢና እዚኣ ንእሽተይ እስከ The meeting wasn't just symbolic, it was the beginning of something bigger. Musk reportedly discussed a multi-million-dollar donation that could make a seismic impact on British politics. And it's not just the UK, Germany is gearing up for elections in February, and Elon Musk has a favourite there too. It's the AFD, the Alternative for Germany party. ኣብ ጀርመን ከዓ ንኸይድ እዚ ዓዲ እንግሊዝ ንዛረብ ፀኒሕና ኣብ ጀርመን ድማ ተመሳሳሊ AFD ዝበሃሉ ኣብዚ እዋን እዚ ኣብ ሒደት ኣዋርሕ ምርጫ ዝግበር ብዙሕ ደጋፍ ዝረክብ ዘሎ እዩ እንተትፅቡቕ ዕድል ዲ ወላ ባጋጣሚ ኮይኑሎም ለንቀና ኣብ ጀርመን ኣጋጢሙ ዘሎ ርኢኹም ኣለኹም ኣብዚ መንስማዕያ ተመሊሰ ክነግረኩም እሳ AFD party is holding a rally in the German city of Magdeburg 3 days after a deadly attack on a Christmas market there. Several hundred people have turned out to hear the party co-leader Alice Weidel speak. She has denied that the AFD had anything to do with the attack suspect, even though he had expressed support for the party and its anti-immigrant policies. During the day, a stream of mourners continued laying flowers at a makeshift memorial. 5 people were killed and 200 others injured when a car plowed through the crowded faces in Magdeburg. And also, I understand that. So, ኣብ ጀርመን ድማ ኣብ ከለና ጥዊልና ንጀርመን ድሕሪ ከይድና ኣብ ጀርመን ድማ ለንቀነ ኣብ ናይ ክሪስማስ ማርኬት ዝበሃል ወይ ናይ ክሪስማስ ዕዳጋ ሓደ ስዑድያዊ መበቋል ዘለዎ ኣብ ጀርመን ዝቕመጥ ዝነበረ ፀረ እስልምና እየ ዝብል ፊሎዞፊ ዘለዎ ግን ከምኡ እውን ዘይኮነ ብመኪና ንሂሩ ብምምፃእ ነቲ ቦታቲ ብናህሪ ኣትዩ ክንደይ ሰባት ሓደጋ ኣውዲቑ ከባቢ 5 ሰባት መይቶም ብዙሓት ሰባት ቆሲሎም ኣብ ጀርመን ድማ ሓደ ዓብይ ፖለቲካዊ ሾክ ፈጢሩ ኣሎ ሾክ ናይ ፖለቲካ ፈጢሩ ኣሎ እዚ ድማ ኣብ ጀርመን እዚ AFD ዝበሃል ወይ እውን ኣልተርናቲቭ ፎር ዶይችላንድ ዝበሃል ስደተኛታት ድማ ተሪር መርገፂ ዘለዎ ኣብ ስደተኛታት ለንቀነ ነዛ ጉዳይ እዚኣ ኣብዚኣ እዋን ምርጫ ብትክክል ክጥቀሙላ ምዃኖም እዩ ዝንገር ዘሎ ኣብቲ ሞት ዘጋጠመሉ ፖለቲካዊ ራሊ ወይ እውን ፖለቲካዊ ንዝኽሪ ናይቶም ናይቲ ሓደጋ ናይቲ ዝተጎድኡን ሰባት ኢሎም ዝገበርዎ ብጣዕሚ ስምዒታዊ ዝኾነ ዘረባ ብምዝራብ ነቶም ህዝቢ ንህዝብና ንሃገርና ዘይፈቱ ንክብርታትና ዘይኽብሩ ነቲ ባህልናን ኣካይዳናን ዘይፈቱ ክጥረዙ ኣለዎም ካብዛ ዓዲ ስለ ዝበለት እቲ ህዝቢ ተቐቢሉ እቲ መንእሰይ ኣብኡ ዘሎ እንተሪኢኹሞ እወ ብዝቐልጠፈ ክንጥርዞም ኣለና እቲ ፖለቲካ ናይ ጀርመን ድማ ዝበለፀ እዩ ኣብ ዝሓለፈ ምርጫ ዝግበር ዝነበረ ልክዕ ኣብ ሓንቲ ከተማ ናይ ጀርመን ከምኡ ሓደ ኣኽራሪ እስላማዊ ብኻራ ገይሩ ሰብ ሃሪሙ ኣብቲ ምርጫ ድማ ብቐጥታ እዞም AFD ዝለዓለ ነጥቡ ከም ዝረኽቡ ኮይኖም ሕጂ ድማ ልክዕ ነቲ ፀረ ስደተኛታት ፓርቲ መሊሱ ከም ዝሕይል ክገብሮ እዩ ኢሎን ማስክ ድማ ነዚ ፓርቲ እዚ ንበዓል እዚኣ እዩ ዝልግፍ ዘሎ ስለዚ ኣብ ጀርመን ዘለኻ ካብ ሕጂ ኩነታትካ ከተፃርኽ ክትክእል ኣለካ is going to be very very tough ኣብ ጀርመን ብፍላይ ድማ እዛ ኩላ ኣብ ውራያት ናይ ኤርትራውያን ሓደጋ ትፍፅም ዝነበረት ገበናት ፈፂማ ተመዝጊባ ዘላ oh my god they will have a tough time ከቢድ መድረኽ ይፅበዮም ከም ዘሎ ምክንያቱ ድሕሪ 2 ወርሒ 2 ምርጫ ክግበር እዩ AFD ኣብ ስልጣን ተመፅዩ እንተት ብዛዕባ ናይ ጉዳይ ናይ በዓል ዩክሬን ቀሊል ክኸውን ኣይኮነን ክሕዝዎም ከም ዝኽእሉ ናይ ስደተኛታት ግን ብርቱዕ ዝኾነ ፖሊሲ ክህልዎም ከም ዝኾነን ስደተኛ ኮይኑ ወረቐት ዘይብል ወይ እውን ስደተኛ ኮይኑ ገበን ዝፍፅም ዝነበረ ድማ ዝለዓለ ሓደጋ ክህልዎ እዩ ጉዳይ ናተ ቤት ፍርዲ ዘሎ ገበነኛ ድሕሪ ኮይኑ እዚኣቶም ምሕረት ዝበሃል ክገብሩ ከም ዘይኮኑ ርዱእ ጌርና ክንወስዶ ንኽእል እስካብ ኣብዚ ንስማዓዮም እንታይ ይብሉ ኣለዉ Matthew, tell us more about this rally that's being held by the far-right AFD party today in Magdeburg, and also I understand there are counter demonstrations too. That's right, Claire. But I'll begin with the rally that Alice Weidel, the leader of the far-right Alternative for Germany, just spoke at in the city of Magdeburg just now. This was an event unlike anything I've ever seen before. A political rally of this nature, just days after such an awful tragedy.
And the way that she talked about the instrument, basically talked about the fact that people who do not respect Germany, people who disdain Germany, do not belong to us. And as she was speaking, the crowd, quite a big crowd from what I could see from the pictures, you know, they started chanting deportation, deportation. So እንታይ ብላ ኣሎ ከምዚ ዓይነት ብርቱዕ ፖለቲካዊ ኩነታት እውን ኣብ ነዊሕ እዋን ርአ ይፈልጥን እየ ምክንያቱ ብዛዕባ እቲ ስደተኛታት ክትዛረብ ከላ ኣብዚ ጉዳይ እዚ ብፍላይ ድማ ንኣካይዳና ባህልና ንሃይማኖትና ንክብርታትና ዘየኽብሩ ሰባት ኣብዚ ዓዲ ክህልው የብሎምን ክእለዩ ክኽእሉሎም ካብ ወርሒ ናብ ወርሒ ካብ ግዜ ናብ ግዜ ኣዴታትና ክበኸያ ደቀን ክሞታ ብከምዚ ክፋኑ እናበኸየት እያ ከምኡ ትዛረብ ኣብቲ መድረኽ እዚ ድማ ነቲ ስምዒት ናይቲ መንእሰይ ናይቲ ህዝብን ተንካፊ ኮይኑ ዘሎ ካብ ዓድና ክጥረዝሎም ጠርዝዎም ዝብል ድማ ድምፂ ከም ተሰምዐ እዩ ዝብል ዘሎ ንሳቶም ኣንፃር እቲ ፓርቲዮም ክትፈልጡ ዘለኩም ዶቼ ቬለ ኣንፃር እቲ AFD ዝበሃል ፓርቲ እዩ ክዕፅ ኣለዎ እናበሉ ኣንፃር ብዙሕ ዝዛረቡ እዮም ግን ኣብዚ እዋን እዚ ክቋፃፀሩሉ ኣብ ዘይክእሉ ደረጃ እቲ ስታብሊሽመንት ክቋፃፀሩሉ ኣብ ዘይክእል ደረጃ ስለተበፅሐ ክገብርዎ ዝኽእሉ የለውን በዚ መንገዲ ድማ ኢሎን ማስክ ድማ ይድግፎም ስለ ዘሎ ተመሊስና እንተሪእናዮ እቲ ፖለቲካዊ ላንድስኬፕ ክሳዕ ክንደይ ከቢድ ክኸውን ምዃኑን እዛ ኩላ ስታብሊሽመንት ኣብ ስልጣን ናይ ኤውሮጳ ዘላ ድማ ኢሎን ማስክ ብኤክስ ገይሩ ክዛረቦም ከሎ መንእሰያት ድማ ብኤክስ እዮም ዜና ዝወስዱ ዘለዉ ሎሚ ነቲ CNN ናቶም ዋላ ገለመለ ዝሰምዖ ሰብ ስለዘየለ is going to be very tough ነቶም ፖለቲከኛታት ኣብ ስልጣኖም ንክቕፅሉ እቲ ሓደ ፅቡቅ እዩ እዚኣቶም ክብንቆርሎም ከም ስደተኛ ኮይንካ ክትሪኦ ከለካ ብፍላይ ብሕጂ ናብ ኤውሮጳ ክመፅእ ናብ ጀርመን ክኸይድ ዝሓስብ ዘሎ እዛ ቪድዮ ዋላ ቆሪፅኩም ስደድዎ ዕድል የብልካን ጥራይ ክትብልዎ ኣለኩም ጀርመን እዚኦም ፓርቲ እዚኦም AFD ዝበሃሉ እዚኣቶም ድሕሪ ተዓዊቶም ኣብ ጀርመን there is no chance ንስደተኛታት ቦታ ክህሉ ጥራይ ዘይኮነስ ከም ስደተኛ ኣብታ ዓዲ ቦታ ምክንያቱ ቁጠባ ናቶም መሬት ዘቢጡ ከም ዘሎ ይፈልጡ እዮም ስለዚ ንስደተኛታት ሓለፋታት ምግባር ዝበሃል ኩሉ ኤክስ ክገብርዎ እዮም ሓለፋ ንስደተኛ ዝበሃል ክገብሩ ይኮኑ ነዞም ሲርያውያን ንኣብነት ብዙሕ ሲርያውያን ኣትዩ ነይሩ ክጥርዝዎም እዮም ሕጂ ናፅነት ኮይኑ ዓድኹም ኢሎም ብዙሓት ሲርያውያን ብፍላይ ነቲ ኣብ ሶሻልን ኣብ ገለን ዘሎ ሰብ ንዓድኹም ኪዱ ኣንካ መስደድዶ ገለ መለደ ኢሎም ብዙሕ ሰብ ክጥርዙ እዮም ናብ ኤርትራ እውን ዕድል እንተተፈጢሩሎም ብዙሕ ሰብ ወይ እንተስ ናብ ኤርትራ መንግስቲ ኤርትራ ዘይፍቅድሎም ድማ ናብ ሳልሳይ ኣካል ዲ ናብ ካል ሃገር መንገዲ ብምፍጣር ብዙሕ ሰብ ክጥርዙ ከም ዝኽእሉ ምግንዛብ የድሊ ስለዚ ኣጋይን ዓለምና ትቕየር ኣላ ኤውሮጳ ይቕየር ኣሎ ፖለቲካ ይቕየር ኣሎ ሃብታማት ኣጀንዳኦም ብቐሊሉ ኣብዚ ሕጂ ወጥራ ኣብ ዘለዎ ግዜ ብሕስር ዝበለ ዋጋ እውን ፖለቲከኛታት ክገዝኡ ይኽእሉ ህዝቢ ድማ ኣብ ስምዒት ኢቲኻ ኣብ ኣጀንዳ ናትካ ከተውዕሎም ትኽእል ናብ ሱርያ ክንግምጠል ኢና ኣብ ሱርያ ዝግበር ዘሎ ኩነታት ክትርእዩ ምክንያቱ 2-3 ነጥብታት ክንርኢ ኢና ሓደ ኣብ ሱርያ እንታይ ይካየድ ኣሎ ራእዩ Years of isolation, Damascus had a busy week receiving foreign delegations. Syria's de facto leader Ahmed al-Shara publicly seen for the first time wearing a tie hosted Turkish Foreign Minister Hakan Fidan in what just weeks ago was Bashar al-Assad's presidential palace. During a joint news conference, ንሪኦ ዘለና ቱርኪ ኣብ ፖለቲካ ናይ ሱርያ ሙሉእ ብምሉእ ኢዳ ኢትያ ከም ዘላ ጥራይ ዘይኮነስ ነቲ ፖለቲካዊ መርሕነት እውን ክትቆፃፀሮ ንሳቱ ዝውሮ መንግስቲ ዝትከል ዘሎ እዩ ዝበሃል ዘሎ ቱርኪ ትገብሮ ዘላ ድማ ብሕቡ ኣጀንዳ ድማ ኩሉ ኣጀንዳ ናይ እስራኤል ድማ ይትግበር ከም ዘሎ ምክንያቱ እቲ መንግስቲ ኣንፃር እስራኤል ዝኾነ ይኹን ፖሊሲ ክገብር ከም ዘይክእል ገይሮም ዓፅዮም እዮም እዚ ከምዚ ዓይነት ለውጢ ኣብቲ ሃገር ኣብ ሓፂር ግዜ ኢና ንሪኦ ዘለና እቲ ቅድሚኡ ካብ ስልጣን ዝተገለፈ ሰብ ክምለሳይ ነዛ ርእሲ እዚኣ እንታይ ኣጋጢሞ ኣለካ ስምዑ ናይ ዓለም ነገር ክሳዕ ክንደይ ከም ዝፈላለ ክትርእዩ ብዚ It rains, it pours. Just ask Bashar al-Assad, the former president of Syria. 2 weeks ago, his regime collapsed and now it looks like his marriage may be over. Reports say his wife has filed for divorce. Her name is Asma al-Assad. Apparently, she's not happy with her new life. The Assads are in Moscow right now. The family had been there for a while. Bashar al-Assad joined them earlier this month on December 8th when he fled Syria. ከምዚ ንሪኦ ዘለና ባሻር አልአሳድ መጀመርያ ካብ ስልጣኑ ተባሪሩ ካብ ሃብቱን ካብ ምቾቱን ተባሪሩ ሕጂ ድማ ኣብ ሞስኮ ምስ በለኻ ሰበይቱ ኣቡ እንኳ ድሓን መፃኻ ዘይኮነሲ ናይ ፍትሕ ወረቐት ሒዛ ከም ፀንሐቶ እዩ ዝንገር ዘሎ ካብ ሕማቕ ናብ ዝገደደ ከም ዝብልዎ እዩ መዛረቢ ናይ ኩሉ እዩ ኮይኑ ዘሎ ኣብዚ እዋን እዚ ሰበይቱ ፈቲሓቶ ንዓዲ እንግሊዝ ክትከይድ ከም ትደሊ ዘላን ነተን ደቁን ነፍሳን ሒዛ ክትሃድም ትፍትን ከም ዘላ እዩ ዝንገር ኣብቲ ስልጣን ድማ እንታይ ዓይነት ቦታ ነይርዋ ሓደ ግዜ ኣብዚ ዓለም ዘሎ ነገር ብጣዕሚ ዘውክየካ ማለት ናይ በሻር አልአሳድ ፍሉይ ድንጋፀ ስለ ዘለኒ ይኮነን ግን ኣትሊስት እዚ ኣብ ከምዚ ዓይነት መድረክ ከሎ እቲ ጉዳይ but anyway ስምዑ ድሓን በዓልኩም this is very very funny መስሓቅ ከማን ክትብሎ ትኽእል Now all of them are in Russia and reports say that Asma is not happy with this new life. She wants to go to the UK.
She has reportedly applied to a Russian court seeking special permission to leave Moscow. The Kremlin has denied any such reports though. They say that she's not seeking a divorce. But what prompted these rumors? Who is Asma al-Assad? Why was she called Syria's Lady Macbeth? And can she return to the UK if she wants to? Asma was born in 1975 in West London. Her parents had fled Syria in search for better opportunities. Her father was a cardiologist. Her mother was a diplomat. They remained attached to their Syrian roots. But Asma identified as British. In school, she called herself Emma. She lived quite a privileged life. Went to private schools, got a degree at King's College in London, and went on to become a banker at JP. So እዚኣ ንሪኣ ዘለና ኣብቲ ፖለቲካ ናይ ሱርያ ዓብዪ ኢድ ዝነበራ ሰብያ ሰበይቲ ሰይትቲ ፕሬዚደንት ወይ ንጉስ ጥራይ ነራ ዘይኮነሲ ኣብቲ ፖለቲካ ናይቲ ሃገር ዓብዪ ኢድ ትፃወት ዝነበረትን ነቲ ምቾት ናይ ነግስነት ከም ሕሱም ዝተጠቀመትሉን ዝዓንድረትሉን እያ ነራ ኣብ ቅድሚ ህዝቢ መስኪንን ሓላይትን ክትመስል ከላ ብድሕሪ መጋረጃ ድማ ኩሉ ዲዛይነር ዝኾነ ንብረትን ሂወትን ላይፍ ስታይል ላቪሽ ላይፍ ስታይል ከም ዝነበራ እዩ ዝንገር ሕጂ ድማ ንራሽያ ምስ ከደት ኣይሶምን ናይ ሳልስቲ ሂወት ከም ዘይጠዓማ እቲ ኩነታት ከም ዘይጠዓማ እሞ ካብኡ ክትሃድም ክትፍትን ከም ዘላ እዩ ዝንገር ዘሎ ሓቅነት ኣለዎ ድዩ ሓሶት ድዩ ካፍዋ ኢሎም ድዮም እዚ ዘረባ እዚ ግን ኣብ ኩሉ ሚድያ ይወፅኡ ዘሎ ስኖት ኣብ ውሕዳት ኣብ ገለ ቦታታት ዝወፀ ይኮነ ዳርጋ ኣብ ብዙሕ ቦታ ተዘርጊሑ ዘሎ እዩ ኣይሶምን ናይ ሳልስቲ ከም ዝምግጣሙ ድማ ፅቡቕ ስእሊ ከም ዘይኮነ ፍሉ Went on to become a banker at JP Morgan. Her mother had other plans though. She wanted to promote a match between Asma and Bashar al-Assad. At that time, Assad was just an eye doctor, not the heir apparent of Damascus. That role came to him unexpectedly when his brother died in 1994. Bashar al-Assad had to return home. Then a few years later, his father died. It was the year 2000. Bashar al-Assad was all set to take over Syria. He was still unmarried though. And Asma was still working at JP Morgan. In the summer of that year, she went on a mystery holiday with him. And when she returned, they were engaged. Asma quit her job. She moved to Damascus. And in December 2000, the year 2000, the two got married. It was a low-key affair, no official photos, no mega events. Asma was told that her only job was to produce heirs. And she did. The couple had 3 children. But Asma was talented and ambitious. She wanted to do more. She was a ብሕፅር ዝበለ ታሪክና ሂወታ ከም ዝንሪዮ ዘለና እዚኣ ሰብ እዚኣ ኣብ ፅቡቅ ዝኾነ ጓል ሃብታማት እያ ኣብ ሓደ ኣገዳሲ ኪንግስ ኮሌጅ ዝበሃል ኣብ ዩኬ ኣገዳሲ ዩኒቨርሲቲ ተማሂራ ባንከር ናይ ዓበይቲ ባንክታት ከም ዝነበረት ድሓር ግን ኣዲያ ኣብ ዝገበረቶ ድያ ኣብ ዝገበርዎ ምዚ ሰብ እዚ ከም ዝተላለየት በሻር አልአሳድ ንባዕሉ ናይ ዓይኒ ዶክተር ኣብ ፖለቲካዊ ብዙሕ ድሌት ዘይነበሮ ክነሱ ኣብ ኣጋጣሚ ኣብቲ ቤተሰቡ ብዘጋጠመ ኩነታት ናብ ፖለቲካ ሓው ምስ ሞተ ናብቲ ፖለቲካ ክመፅእ ከም ዝተገደደ ድሓር ኣቦ ድማ ሃንደበት ምስ ሞተ እቲ ስልጣን ኣብ ኢዱ ከም ዝወረደ እዩ ዝንገር ስለዚ ቡጌር ድማ ነቲ ፖለቲካዊ ስልጣን ከም ዝተቐበለን ምሳ ድማ ኮይኑ እቲ ሂወት ይቕፅል ነይሮም ኣብቲ ፖለቲካ ናይቲ ሃገር ምናልባት ሕልፍ ሕልፍ እናበልና ክንሪኦ ኣገዳሲ ተራ ትፃወት ዝነበረት ሰብ እያ spokesperson. She mingled with Western leaders. She traveled the country incognito to understand the needs of her people. Many called her Syria's Princess Diana. She set up multiple charities. She inaugurated galleries. She opened cultural parks. It was termed as Syria's cultural renaissance. And leading it was the First Lady herself. She had support and cheerleaders in the West. A Vogue cover called Asma al-Assad, a rose in the desert. But this rose hid her thorns. Then in the year 2011, the Arab Spring swept across West Asia. Regimes were toppled. There were calls for freedom. In Syria too, protests broke out against Assad's rule. At first, Asma was silent. ብሓፈሻ እዚኣ ልዕልቲ ዲያና ናይ ማእከላዊ ምብራቅ ትበሃል ዝነበረት ብኤሮፓዊ ሕብረት በዚ ናይ ኤሮፓ ሚድያ ብምዕራባዊ ሚድያ ድማ ኣዝያ ትፍቶን ኡፍ ዝብሉላን ዝነበሩ እዮም ምስ ግዜ ግን ናይቲ ስርዓት ካብቲ ናይ ኣሜሪካን ኤሮፓን ድሌታት ወፃኢ ስለ ዝኸደ ከም ሰይጣናዊት ይገልፅዋ ነይሮም ኣብዚ እዋን እዚ ድማ ሓዳራ በቲና ክፋሕ ክትብል ትደልላ ኢሎም ውሽጣዊ ጉዳዮም ንፈልጦ የብልናን ኣብቲ ዘለዎ ኩነታት ግን ኣይሶምን ኣይ ሳልስቲ ኣብ ከምዚ ደረጃ ምውዳቓ ብዙሕ ሰብ መስሓቅ ናይ ብዙሓት ሰባት ኮይና ከም ዘላ እዩ ዝንገር ቢኮዝ ክትፋታሕ ትኽእል ኢኻ ግን ኣትሊስት እቲ ክሪቲካል ግዜ እዚ ኩነታት ህድእ ካብ ዝእክሳዕ ዝብል ክትፅበስ ትኽእል ነይራ ዝብል ሰብ ኣሎ በት ዳስ ዴር ቢዝነስ ሂወቶም ከመይ ከም ዝነበረ ስለዘይንፈልጦ ግን መዛረባ ርእስቲ ካብ ምዃን ግን ኣይተረፈትን እዚ ድማ ነቲ ዘሎ ኩነታት ብዛዕባ ዓይኑ ቁጠባ ክንሪኦ ከለና ኣብቲ ሃገር ተመሊስና ክንሪኦ ከለና ፖለቲካ ናይ ሱርያ ዳርጋ መራሕቲ ናብቲ ዓዲ ነዚ ሕጂ መፅኡ ዘሎ ስርዓት ይቕበልዎ ከም ዘሎ ኢና ንርኢ The ruler has been hosting high-level talks with envoys from West Asia and beyond in recent days. The bilateral talks comes ahead of his key announcement on the new structure of Defense Ministry and Syrian military. Diplomats from Jordan and Qatar expressing support for the Syrian people and discussing future cooperation. And this is the latest
كم نريد زلنا ناي سوريا بزحات مرحتنا مصو ابت بوتاتي بفلاي حجرات عرب ناي جوردان بلو ناي قطر بلو ناي ترك بلو كالوت حجراتنا مصو ابت بوتاتي دبلوماسي مستحدش منغستي بزح دغافي هبو كم زلون كم حدش منغستي تقبلهم كلاتهم حجرات الجندو من مسلات يغوايو كم زلوين نريد زلنا تسفا نغبر دروتي صبو ترانزيشن زي كونت حزب جن درو امنت كم زي بلا ابت زلو بوليتيكاوي ليت سمعوا بزي lands in all fields, most importantly in the energy sector, where they have a high level of expertise on the global stage, but also investing in ports and airports and so forth. I believe the next stage will be one of exceptional growth, and Qatar's participation in it will be active. For an inclusive government has taken center stage. دروت زبي سلام سلف قبر جميرو خمزة لون مغنياتو تمنغستي نابي قصو كوزا خمزة خلنا تهاجر أخول مرداتا سلو زي بلون بس قينا بتي أب سوريا زقبر زلو أبقد معين ناز فتصم زلو كنتات نرلنا نابي قصو كمزة خيد كمزة غل ناتعزمنا دما نابخاتكم كانوا غربكم فتنينا نحج دما ناب قطبا قصنا كنسقرينا what's going on right now please زي حبريتا زي سمعوا and use it بتصبو غيركم كنتو كملو تسفا قبر لسنا بزي Biggest crypto buying opportunity of all time. You see, Bitcoin has rallied over 180% in 2024, and then just recently dipped 15%. Now people are panicking, but when in doubt, zoom out and understand what is happening. That just this year, Bitcoin has dipped by over 20%. At least 3 separate times in 2024, twice by just over 10%. When was the right time to sell your Bitcoin? Never. But is this a good time to buy? So حنت نجار كتفلتوا هذا لكم أب كريبتو بفلاي أب كريبتو حجة جمركم نوه تصنعكم كاتب بوجيركم تفلتوهم عمد تصنع أب كريبتو بفلاي من قديس غدا كمي مخانوس بوجيريز فلت التعبيت أب حد يصير جزاز متى ولا غزلق قبل دسم بداك كنا تهجن نوه واني زغلت سلازي أبزوان زي حدش جمرتي حجة تفلتوا وسبات كتلو سلو تقولوا بليس نزع بريتاز يا سمعوا أكالش قر كيتوت وريدي لهم كندي سبات حجي كلا كم تيكو قال ملا قال زك مبال جميرو مالو watch out نتسبو نجار كتسمع قرأت خينك نزل كنتات زي كتردوك كلا لك نعدلك نربح خندما كتك أملو لك What am I saying? And how much farther could we go in 2025? Watch today's whole video. I also have some pretty revealing altcoin news because congratulations. Congratulations. We also have more pro-Congress people, the lawmakers, the legislative branch. And I'll tell you what, we are also going to unleash crypto. Not just Republican either. I've got 3 miners hashing in West Texas. كريبتو اندستري اب زبن دونالد ترامب ابي اقداسنات كركب كم زخونه ازي زيناتات ازي معباليتات ازي دما نت كريبتو سيكتور نلعلو كتكوسو زخليو بليس ازي عدل ازي تتقاملو ابز حلفه كريبتو ميتي شو حتى ميتي شو ما تمزبص هي اوروبا هيج كيدو ندي عقلت بلو نيركم دحرين تمليش لكم على بزوان زي هيال وان دحرين تمليش لكم قنيو سلازي يوز ذيس opportunity وحد ገንዘብ ክትቀመሉ እንታይ ዝብል ዘለኹ ኣብዚ ስምዑ is this a buying opportunity ትገዛሉ ግዜ ዲ ዝዋን እዚ I have 106,000 that had hit earlier this month. So my question after all of that is, are we in a buying opportunity right now? Absolutely. It's always a good time to buy Bitcoin, especially when it pulls back. We really saw the entire market take a breather after the Fed sounded a little more hawkish last week. And I think that's why we've seen some of the outflows. But that doesn't change the fact that the Bitcoin ETFs have had the most successful launch of all time. I mean, take BlackRock's ETF, for example. Its assets under management are already... حجنا يمجزاء جزياديو exactly. أبزوان زي تجازالو جزي pull back كم زحجي لعلت أنه تحت كورد كله نتي عدل زي رخبان خجز مليس وما تصبغ زغون عبيد بيتكوين أب تاريخات مليس كبر أيوة إذا فيديو زي ما نسمع دحريو نحوار إذا فيديو زي ترينا ملتنا تملالسكم تسمعكما كتعوات تدخليهم زي سمعوها. Possible winter. Are you really not feeling the cold? إذا حتى زلوا مايكل سيلر يزبحال. ما أسحتي تمو بيتكوين كبابي إسرع شعدي ولا قال وريدو خلو كاب سوسان حدا دي سوسان كلتن بزحي ولا سوسان تشعتن بزحي ناب عسراتات بزحي كله كامبانو ناتو دما بزح كسارة قاتي مو خلو بيتكوين بزحي مداسل أزقابرت قال لي يسمع كايا لن وينتر مالت تحماق قزينا هي ودقاتنا بركي زقات مالو قزيو وقتي وينتر بحال شازي قال لي يسمع كايا لن دي عيلاتو سمعوا انتهي لوانا زعمل تزيا كل جزء ابرسهم حسكم اخذ كدو نزا فيديو زيا دقاقيمكم تسمعكم اب كريبتو كتعوا تدخليهم زعمل سنات سمعوا اج. Look, if you're going to invest in Bitcoin, a short time horizon is 4 years, a mid time horizon is 10 years. The right time horizon is forever. You know, Warren Buffett. مجمريا اب كريبتو كم دما بيتكوين انفست قبرن دحر خوينكم مجمريا كرداكم زلو فلا بيتكوين يزل زلو بوحدو 4 عامت كي حسكايو كسيبه كثير اخذ بلي بالكامل 4 عامت the lowest possible كتحزن لك كواص اكا دحر وينو وصيت كتركب تخينكا
ማእከላይ ክትሕዞ ዘለካ ተዝተሓተ 4 ዓመት ክኾን ከሎ ማእከላይ ክትሕዞ ዘለካ ድማ 10 ዓመት 10 ዓመት ተጌርካ ተመሊስኩም ን10 ዓመት ረይቦ 10 ቅድሚ 10 ዓመት ሜቢ 300 ነይሩ ኸውን እዩ ቢትኮይን ሎሚ ናብ 93,000 ኢና ንዛረብ ዘለና 10 ዓመት ሒዝካየን ተፀኒሕካ trust me you will have a good time እቲ ዝበለፀ ግዜ ግን ክንደይልዎ forever ቢትኮይን ገዚኻ ይትሽጦ እዩ that's the best advice تا ዝበለፀት advice ኣብ ክሪፕቶ ውፅኢት ዘምፅኣትለይ ንዓይ ናተይ ተምሃሮ ድማ ብተደጋጋሚ ዝመሃርዋ ነገር ተሎ እዛ ጉዳይ እዚኣ ጭራነብሪ ተሓዝ ተሒዝካ ከይትፍኑ ሳያተ ምኽሪ መጀመርያ ነቲ ጭራነብሪ ክትሕዝ ከለካ ክትዳሎ ኣለካ ክትፈልጦ ኣለካ ክትምርምሮ ኣለካ ከተፅንዕ ኣለካ ብትክክለኛ መንገዲ ብውሑስ መንገዲ ብፅሩይ መንገዲ ክትገብሮ ክትክእል ኣለካ ምሳእትኸያ ድማ ናይ ነዊሕ ትዕዝብቲ ሒዝካ ንእሽትለይ ወላ ኣከምዚ ክወርድ ከሎ ኣክኒ ትስንብድ ነንእሽተይ ትገዝእ ነንእሽተይ ትውስኸሉ እንደና ኣብቲ ላዕሊ ክኸይድ ከሎ ሰለብሬት ንገብር ማለት እዩ ኣነ ሕጂ ንኣብነት ጎዲሉ ገለገለ ዝብል ኣሎ ቅድሚ ዓመትን ገለን ግን ኣብ 20,000 ከሎ ስለ ዝዝክሮ ሎሚ ካብ 107 ናብ 92,000 ጎዲሉ እንታይ ተሰንብድ ኣለካ right now 96,000 ድዩ ገለ ከባቢ ኣሎ ስለዚ ቅድሚ ሓደ ወርሒ ዕለት 4 ዶላር ትራምፕ ክብረፅ ከሎ 63,000 ኢና ነርና ሕጂ 92,000 ኣለና ነዚ ኻ ክትርኢ ዘለካ ቅድሚ ክልተ ሰሙን 106 ወሪዱ በፅሒ ተመሊሱ ዘይኮነሲ ካብቲ 106 ሓሊፉ حساب مودة نايزة عمتي لعلك خي كم زغلي زنقر زلو نبيتكوين دمانا دقائق ناي معلتات ناي ساعتات حتى ينابنا بنخيط سلازي عقل غيركم استوعي لكم فليتكم ماميكم كتكدو الجزيات راي مودة تكبكمي بوغيرنا وسقرينا said, you know, if you wouldn't hold it for 10 years, you shouldn't hold it for 10 minutes. So if you look at the course of 4 years, no one's ever lost money over 4 years holding Bitcoin. And if you look at, you know, our experience, we started buying it at $10,000 and now it's up by a factor of 4. So given the right time horizon, you're fine. So it's ስለዚህ ቢትኮይን እንተ ተረዲኻዮ ንማንም ሰብ ክቲር ይፈልጥን እዩ ንዘይፈልጦ ንህውኽ ጽቡቕ ገይሩ ከምብቦን ነቲ ትክክለኛ መረዳእታን ክወስድ ዘይከኣለ ጥራይ ክሳራ ዘጋጥሞ ዘሎ ጽቡቕ ገይሩ ዝተረድኦ بهدوء መንገዲ ብትክክለኛ መንገዲ ኢንቨስት ገበረ ክሳራ ዝባል ይጋጥሞን ስቶክ ማርኬት ምን ከም እዩ if you hold it for 10 years ክሳራ ክጋጥመካ ይክእልኒ እዩ exactly ከማን ነበልኩ ያነ ኮርስ ናተ ጀሚረ ኣብ ሓፂር ግዜ ወላቕ ዘላቕ ክብል ኸውን እዩ volatility ኢና ንብሎ volatility ማለት ግን ሪስክ ይኮነን ተኣክል ግዜ እንድሕሪብካዮ you're going to be proud of your investment ንዓኻን ንደቅኻን ዝሕጉስ ክኸውን እዩ which is exactly what I am doing now and it is beautiful. And let me say to all of crypto and all of Bitcoin, come to Texas. Texas is the oasis. እዚ ትሪእዎ ዘለኹም ሴኔተር ናይ ቴድ ክሩዝ ባል ናይ ቴክሳስ እዩ ክሪፕቶ ካምፓኒስ ናብ ቴክሳስ ምፁ ናይ ኣሜሪካ ስቴትስ ክወዳደራ ጀሚረን ኣለዋ ኤሮጳ መራሕቲ ድማ ንክሪፕቶ ክዓፅው ይፍትኑ ኣለዉ ባይ ዘ ወይ ኣብ ስዊስ ስለ ዝነብር ኤግዛክትሊ ከምዚ ናይዚ ኣብ ስዊስ እውን ተን ካንቶናት ተን ስቴትስ ይቀዳደማ እየን ዘለዋ ስለዚ ኣብ ኤሮጳ ናይ ክሪፕቶ ካፒታል ዝኾነት ስዊስ እያ ኢቨን ካብ ኣሜሪካ ንላዕሊ እውን ምክንያቱ ብዙሓት ናይ ክሪፕቶ ካምፓኒታት ኣብዚ መፅኦም እዮም ኣሜሪካ ምስ ኣሳደድዎም ስለዚ use this opportunity ናይ መወዳእታ እዛ ቻርት ላት ንብዚ ታ ቻርት ከሪኩም እዛ ቻርት ተረድዋ Texas is the oasis for Bitcoin. And understanding this chart, this is such an important chart. Understanding that the biggest Bitcoin gains occur after Christmas during halving years, meaning we're almost there. Don't give up now. This is that chart looking at the halvings, looking at price after Christmas, and then looking at the profit zone. While past performance does not guarantee future performance, and while I cannot see the future, I'm not a financial advisor. Do your own research, make your own decisions. This is from years 2013 to where we are today, 2025. The orange dotted lines are the halvings, and then the white dotted lines are Christmas. So we can see that some years the halving fell very close to Christmas. In 2017, this was the halving, this was Christmas. In 2021, 2020, this was the halving, this was Christmas. And then where we are today, well, we just saw a halving earlier this year and Christmas. Look at how many dips there were in between these two areas in prior years. But then look at the profit zone that happened after these white lines, the white lines of Christmas. And ብሕፅር ዝበለዛ ቻርት እዚኣ ፅቡቅ ጌርኩም ተዘኪርኩማ ንነብስኹምን ንስድራኹምን ንሂወትኩምን ፅቡቅ ውሕስነት ክትገብሩላ ትኽእሉ ኢኹም ሃፊንግ ዝበሃል ኩሉ ግዜ ኣብ 4 ዓመት እቲ ቢትኮይን ማይነት ዝኸውን ዝስራሕ ብፍርቂ ዝጎድል ስለዚ ኣብ 2024 ወርሒ 4 ድማ ሃፊንግ ኣጋጢሙ እታ ብጫ ዶት ዘላ ሳያ ድሕሪያ እታ ፃዕዳ ላይን ዶት ዘላ ድማ ክሪስማስ ታይም እዩ ካብቲ ሃፊንግ ናብ ክሪስማስ ክንከይድ ከለና ኣብ 3-4 ቦታታት ክርእይዎ ከለዉ ኩሉ ግዜ ኣብ ክሪስማስ ቮላቲሊቲን ወላቕ ዘለቕን ከም ዘሎ ድሕሪኡ ግን እቲ ዝበለፀ ዕቤት ከም ዝኣቱ ስለዚ ኣበይ ደረጃ ኣለና ሕጂ እቲ ዝበለፀ ናይ ፕሮፊት ግዜ ከም ዘይተበፅሐ ዘሎ እቲ ዕድል ድማ ክትጥቀሙሉ ከም ዘለኩም ካብቲ ናይ ዝሓለፈ ናይ ግድን ክድገም እዩ ማለት ኣይኮነን
እዚ ኩሉ ግዜ ክዝክሮ ኣለኩም past performances ናይ ቀደም ዘጋጠመ ቅድም ክድገም ሕጂ ጋራንቲ ማለት ኣይኮነን ግን ካብ ታሪክ ድማ ክትመሃር ትኽእልካ መብዛሕትኡ ግዜ እቲ ማርኬት ነቲ ናይ ቀደም ታሪክ እናደገመ ካብኡ እናተማዕበለ እዩ ዝኸይድ ስለዚ ክሪፕቶ ድማ 15 ዓመት ገይሩ ስለ ዘሎ ነቲ ተሓለፈ ኣናሊሲስ ተጌርካዮም ስማርት ኢንቨስተርስ ትክክለኛ ውሳነ ይገብሩ እታ ዝበለፀት ግን ን4 ዓመት ን10 ዓመት ፎርኤቨር ዝብል ሓሳብ ትሒዝካ ክትወድቕ ኣይትኽእልኒ ኢኻ ነቶም ቁርብትለይ ሕማቅ ክስማዓኩም ፀንሐ ንዓኹም እየ ብዙሕ ተምሃራይን ብዙሕ ሰዓብን ናይ እንታሽሙ ስለ ዘለኒ ነዚያ ሂበኩም ሕጂ ናብቲ ጉዳይ ናይ ዞባና ክሰግር እየ المحور المهم حيث يتم تعزيز التعاون بين البلدين مجمريا أمونغو إثيوبيان سوماليان أقداس معبالة تخفيتهم زلو يزنقر زلو دحرتي وعلناي أب أنكر استفزم أمونغو إثيوبيان سوماليان مغلط سلطانة تركبتي أبي أديس أبابا نتسمعتي كقتلوا مخانم تنجرو لوغناي سوماليا رما نبي إثيوبيا قصرو أبز خدر لزنبر ساعات أوش سوماليا مدقعت خمسة قاتمة إذن قرجلو إتمدقعتي نايم تاي مدقعتيو جبت خنتاي لابز عباز قدايزي إتزو بعد ما نبي قصرو كخيل دخل مجمريا نجاس كسموا سراويت إثيوبيا بلعلي أبدلو عسكرو سراويتو مدقعت مقبارو كاسيسلم كم مجلس منستري وصا قدات سوماليات مالسوني بوغن سراويت إثيوبيا تفسي مزولو مدقعت قطرم زي جلسم وتهدرات كم زموتنون كم زقصلون يجلسوا سلام جبسي بوغنا بتحت عقاب سلام سراويت حبرة أفريقيا ناب سومالا بزوافر سراويت وتهدرات من الأخ كم زوا سنتونيا أفريقيا منستري قدات وصا سومالت مالسوني إسران سلسن تحساسك قزاز رافرنجي أبزوت مجلسي سراويت إثيوبيا زوبا جوبالاند مسي إثيوبيا بزدابو بدالو صباح الكباب عسكري وابلع لزنبر سراويت سومال رفاد ساعات 10 مدقعتي كم تخفت وسيخو قليصهم مدقعتي حالتات بوليس سو ازيد بحال زلو مجلتي اب كابتي اوفيشال ويب سايت نايتي كل نجار بصري منقدك خيط سلازلو ازي تمجلتي نايتي منستر قدات وصاي ناي سوماليا زهبوي نيرو the federal government of Somalia strongly condemns the aggressive وين برتع زخونه زي كابتسبيت وصاي زخونه مجلس وتحضراو سقمتي سراويتنا إثيوبيا زوسدو عبلعلي ناي سوماليا عدي مرما اوشت لولاو مريت سوماليا زغبر زلو نعو كم زبلون اكباب ساعات 10 ناي نغو زغاطم مخانون ناي إثيوبيا حيلتا دما مدقعت كم زفنو لومن unexpected attack on positions زفت بودات نايتي سراوي سوماليا زنبرو لبوتا كم زنبره دولو زتباهله located in Gedo regions بال مخانو this planned and deliberate attack targeted 3 key bases manned by the Somali national forces سراويتنا سوماليا زكاتاتولم زنبر بوتاتات ابو زغاطم كونتات مخانون تيسلايو مربب ان سكيورتي ايجنسي ناي سوماليا اب توساخي وسيغو اردي مالتيو سلازي እዚ ጉዳይ زغاطم زلو ابتي اگد سند بتاتيو اتينت بدمانتايو زخانه زوباوي كونتات لعول لوط خغبرلو زخل مخانينا نغر زلنا هذا كابتي از تغبره وسانه تباهيلو ازارا بخوينو زلو ارس انت خوينو I'm going to give you انتايوتي كمزي قلج كبلوم زخاله ويون انتاي سلا زغاطميو كمزي عين السقم تكوزخيلو مجمريا سراويتنا سوماليا نابت بوتاتي سراويتنا جبتي كم عقاب سلام ناب إثيوبيا كأتو مخانو سلا استغلصيو This is the first thing نعتاتهم ازيو حماق سمعهم زخاله مغنياتو كساب حجة ايتوسنا نيرو اتوسنا دما بغلطة من قد كنرينا حاده so productive meeting today between Mongo Gibson and Somalian زتجبره ركب كم زنبره أبزي minister قدرت وصاي ناي جبتي زوج أو مجلسي أصلازي both ministers discussed the strengthening bilateral relations, cooperation in counter-terrorism efforts and facilitating the information of سلازي من قست جبتي بوقعي كم عقب سلام سراويتو ناوشت Somalia كأتو كم زخونة كم استرداده إذن الجرجلو and this changes many things زي بزح نقرات كبير كم زخونين نري واي إثيوبيا نسوماليا سراويتا بخلت ملك بتحدى كم عقب سلام كوينو أتيو أبتنا بأفريكان يونيون كمون بيوين زوسن كم عقب سلام كوينو أجندة تاتنا كسالت كله بخالد ما منقص سوماليا بحماق زنبرت اللي زينتي كانت حنوكمين إلهم أمانجو إثيوبيا سوماليان bilateral relations كل التعاوز مدنا تقريبا كل التعاين السراويتي نيروم هجينا بكل التعاوز مدنا زلو كوز قديدهم ماليرم سامودا تنايز عمد زي كوز مخان تنجير نيرو اتنا عقب سلام قد كعدتو كم زي كونه تنجيريو مغنياتو إثيوبيا نحنان
تفلالي علامة سلزلنا نا إثيوبيا سراويت كم عقب سلام كوينو كأتي يبلون تباهيل نيرو إثيوبيا دما نزين مدحان مليونات سلتغفللو كتلمنن كتعرنت أني هايا أفتو على أنكرا دما منال بعد كون دخون بتغكل هاي تسعفنا وجن إثيوبيا سراويتان عملوا جبس جن حجي سراويتا كتوتم خانا بالصوماليا ترى راديو مالو سلازي نا إثيوبيا كأتوم خانو أي تجلسن أبتز أبصابون يلن كسب حجي نا جبس جن أبتعقب سلام كأتوم خانو سنجير له سلازي تحدث كفان نا إثيوبيا أوريدي سفعت أقاتي مولو لأنه كل غير ودنا سوماليا سلام جلن سلازي قد سايكون سوماليا عابي دوب مس إثيوبيا جلوايا أبت أوغادينز بالدما تقاومو كجلنا إثيوبيا له سلازي ندادنا سوماليا نا إثيوبيا زبالون أبو أبتو بتاتيزا لبتكل سومالي زلوا سلازي جبس بو كتمت خلا بعلاء ياك تواقوم ترى كونس نتعتو وجلا وزلو بيلا جرح قبر ليها بسومالي لاند أفدق بحر كركب يكبل كل إثيوبيا بين جير حليفي كركب نتناي سومالي لاند لذي نتينا إثيوبيا حلمي كل تأجنداناتهم بيلا جيرو كدا خمس خلين كحرم زخلين كونتاتنا نرزلنا إن بزمل كريو خلنا دما أتكونتات إثيوبيا بخلو من قدي كحصر زخل سقمتنا نرزلنا الزون قن انتاي كروينا تاب أنكارا استفدت مسمى انتاي علامة حجي بزي كان استغلوا لزلنا كل تنقرات له حدا أبتي لن كان غير وزن برس ممع كن ركن كلالنا جمريا نزي شارت زرايو سوماليا بين له كل الصومال كن من تاي بيت له إثيوبيا دما ناي جبت ممصع مالتي كم عقب سلام كوينا كتاتو خلا بزع عدزي بفلا يتحجي زقات بلزلو بو حدا بافدق بحربة سومالي لاند كن كيدنا يمزبلو زلو ስለዚህ ብቐጥታ ናብኡ ዝቐርብ መንገዲ ክመፁኹም ዝኽእሉ ግብፂ ካልኣይ ኣብ ሶማልያ ምእታው ማለት ናይ ግብፂ ሰራዊት ኣብ ሶማልያ ምእታው ማለት ንኢትዮጵያ መሊስካ ሽግር ምፍጣር ማለት እዩ ብክልተ መንገዲ ኤርትራ ሶማልያ ሱዳን ሰለስቲኦም ወሰድዎን ብሰለስቲኡ መንገዲ ብሰሜን ብምብራቅ ብምዕራብ ብሰለስቲኡ መንገዲ ናይ ግብፂ ምትእትታው ኣብታ ሃገር ትያክሉ ይኽእል ማለት እዩ እዚ ከዓ ብምብራቅ ወይ ከዓ ብሰሜንን ምብራቅን መን ኣሎ ኣምሓራ ዝበሃል ኣሎ نسو درو مسابي أبوجا الله بسمين تجري زبهلا الله بمعرب وجن بمبرق وجن ناتهم دما كل الصومال الله أفت كل الصومال دما صومال زبهلا الله أبزوان زدما أتوقع جل ناتو برت على الإله على سدل له كامنو ويح وان مزك على سنبرك كلام يرتراز دقفوز نبرو الجرما بصومال يركب زلوا لذي تجيمنا أبي أحمد تزخبر كجبر زخل كنتات دما كابزيز بجس كابزيرو تبجسي كونن تكونتات نابي دشكر كرزلو نتزجبر اسم معون انتخونه أبزتهم دقفتناتو بتوم زتاك علوز نبرون تايلبس حيفهم لهم تيبور ناقي بحال زحارة كابتوم صرير ترازخونا نيتشوبيا ما كل جزاك حقوساز في التني أبتركو استفر موعول أبي أحمد ولا حنت لو كم زي مسه كم دما ناي فرنسا مراحمتيو بحر أمريكا حق زكايا يلونيرو بحري أمريكا حق زكاينا زبلو ناي حسوس زربا مخانو من البعد قال لكم دي سمعكم قال لكم تزربات يا كسمعكم كساكن دي جايين يسوات كم زلون وتسي زي بلو كنا تادما كدقاقة من الرئي خمسة ወደፊት ኢትዮጵያ ያላት ፍላጎት አብረን ለመስራት የተግባባን ሲሆን ከሁሉ በላይ ግን ኢትዮጵያ በሰላማዊ መንገድ የቀይ ባህርን አክሰስ የማድረግ ፍላጎቷን በዝርዝር ተወያይተናል። ከዚህ ቀደም በተደጋጋሚ እንዳነሳ ነው 130 ሚሊዮን ህዝብ ያላት ሀገር ኢኮኖሚያ በፍጥነት እያደገ ያለች ሀገር ተጨማሪ አክሰስ የሚያስፈልጋት ሀገር በዓለም ህግ በሰላማዊ መንገድ በዲፕሎማሲያዊ መንገድ እንደ ፈረንሳይ ያሉ ወዳጅ ሀገራት ተጠቅመን የምናገኝበት መንገድ ላይ የእሳቸው ጠንካራ ድጋፍ እንዳይለየን የቀረበላቸውን ጥያቄ እጅትሪ ወዘሎም አቢ ትርጉም ዘይብል ዘረባ ሐሶት ይዛረብ ከም ዘሎ ገለ ካብቶም ቶፕ ዲፕሎማት ኢሎም ዝመጉስዎም አምባሳደር ናይ አሜሪካ ኣብ ኢትዮጵያ ዝነበረ እንታይ ኢሉ ጽሒፉ ኣሎ ናይ ፈረንሳ ማክሮን ወላ ሓንቲ መብፅዓዛ ተወልካ የብሉን France supports Ethiopia's quest for access to the sea through discussions and respecting international laws and neighboring countries is a very diplomatic way of saying not much. Ethiopia may decide Somaliland option is the best. ስለዚህ አብይ ፕሬዚደንት ኢማኑኤል ማክሮን ብናይ ዲፕሎማሲያዊ ልኡም ቋንቋ እንታይ ኢሉ ካይ ዝብሎ ዘሎ ወላ ሓንቲ ክሕግዛ ካይክል ኢሉ ካይ ዝብሎ ዘሎ እዚ ኸ ኣብ ቮይስ ኦፍ አሜሪካ ወፂ ዘሎ አርቲክል እዩ ስለዚ ወላ ሓንቲ ናይ ኣፍተ ገባሕሪ ትረኽበሉ መንገዲ የለን ንሕና ብኸመይ ክንሕግዘካ ኢልዎ ብሰላማዊ መንገዲ ብዓለም ለኻዊ ሕጊ ልኡላውነትን ግዛታዊ ዶባትን ናይ ካልኦት ሃገር ኣኽቢርካ ወደብ ንኽትረክብ ክንሕግዘካ ኢሎሞ ነዚ ዳ መን ከልኪልካ ቅድሚ ሕጂ ኸ
እንታይ ከናይ አብይ አሕመድ ፍሉይ ደገፍ ኣድሊካ ኤርትራ ይኹን ሶማልያ ይኹን ኬንያ ይኹን ጅቡቲ ይኹን ኩላቶም ያር ዌልካም መፂኻ ከፊልካ ከም ዓለም ለኸ ከም ካልኦት ሃገራት ከፊልካ ንኽንጥቀም መርሓባ ኢሎሞ ጅቡቲ ሕልፍ ሓሊፋ ከተመሓድሮ ትኽእል ወታደራዊ መደበር ዘይብሉ ግን ከተመሓድሮ ትኽእል ወደብ ክበካያ ኢላቶ ነዚ ኩሉ ዕሸሽ ኢሉ ብሓይሊ ልውላውነት ናይቲ ሓንቲ ሃገር ክትሕስ ላዕልን ታሕትን ሓፍኮፍ ክብል ተራእዩ ስለዚ ኣብዚ እዋን እዚ እቲ ናይ ኣቢ ጉዳይ ኣብ ዕፁ ማዕፆ ከም ዝበፅሐ ኢና ንርኢ ዘለና ግብፂ ግን ኣብኡ ጥራይ ኣይኮነትን ኣተኪራ ዘላ እዚ ናይ ፈረንሳውን ተመሊሳ ሓንቲ ኣርቲክል ክበኩም እየ ግብፂ ግን ብምቕፃል እንታይ ኢላ ዘላ ናይ ግብፂ ሚኒስትር ጉዳያት ወፃኢ ኣብ ብዛዕባ ቀይሕ ባሕሪ ዝዝረብ ዘሎ ኢትዮጵያ ኣብ ቀይሕ ባሕሪ ዘምፅእ ጉዳይ ከም ዘይብላ ጉዳይ ናይ ቀይሕ ባሕሪ እተን ኣብ ቀይሕ ባሕሪ ዶብ ዘለወን ቀይሕ ባሕሪ ኣካል ናይ ባሕርን ዝኾና ጥራይ ንዓን ዝምልከት ጉዳይ ምዃኑን ኢትዮጵያ ኣብዚ ጉዳይ እዚ ወላ ሓንቲ ክህልዋ ከም ዘይብሉን ደጊማ ድማ ገሊፃ ኣላ ስለዚ እቲ ኣብ መንጎ ኤርትራ ግብፂ ሶማልያ ዝተገበረ ውዑል ስቲል ቀፃልነት ኣብ ተግባር ክዝረበሉ ንሰምዕ ኣለና Egypt's foreign minister Badr Abdulati declared that the presence of any other party other than ዝኾነ ይኹን ኣካል ካብቲ ኣብ ቀይሕ ባሕሪ ዘሎ ሓይሊ ወፃኢ ዘሎ ቅቡል ከም ዘይኮነን ነዚ ድማ ኣብ መንጎ ሶማልያ ሚኒስትር ጉዳያት ወፃኢ ናይ ሶማልያን ሚኒስትር ጉዳያት ወፃኢ ናይ ግብፅን ዝተገብረ ዋዕላ ዝተነፀረ ኩነታት ምዃኖም እዚ እቲ ንሪኦ ፀናሕና ርክብ ናይ ክልቲኦም ሓይልታት እዩ እዚ ደጊሙ ነቲ ኩነታት የስተኻኽለሎ የነፅረሎ ማለት እዩ ኢትዮጵያ ድማ ኣብቲ ቦታቲ ወደባዊ ወይ እውን ኣፍ ደገ ባሕሪ ስለ ዘይብላ ጉዳይ ናይ ቀይሕ ባሕሪ ንዓታቶም ዝምልከት ኣይኮነን እዚ ከዓ ብመንገዲ ሶማልያ ክመፁ ከም ዝኽእሉ ይፈርሁ ስለ ዘለዉ ኣብ ግብፂ ኣብ መንጎ ሶማልያን ኣብ መንጎ ኢትዮጵያን ኣብ ቱርክ ዝተፈፀመ ስምምዕ ብሰላማዊ መንገዲ ኣፍ ደገ ባሕሪ ክረኽቡ ከም ዝኽእሉ ቱርኩ ክዳንዮም ከም ትኽእል ዝበሃል ዘረባ ስለ ዘሎ ነዚ ኣብ ግምት ብምታው ቶፕ ዲፕሎማት ናይ ሶማል ኣብኡ ከይዱ ነዚ ጉዳይ እዚ ሓደ መረዳእታ ክህበሉ ንርኢ ኣለና ኣብዚ ኩሉ እዚ ዝገብርዎ ዘለዉ ናብ ኤርትራ ገጾም ከመይ ገይሮም ክሽንክርዎ ይፍትኑ ከም ዘለዉ ክንርኢ ክንፍትን ኢና መጀመርያ እዚኣ ናይ ፈረንሳይ ኣብቲ ቦታቲ መፅያ ዝነበረሲ ንኢትዮጵያ ክትሕግዝ እያ መፅያ እንታይ እቲ ዕላማ እስከ ብዛዕባኡ ንስማዕ እንደ መጀመሪያ ጥያቄ እንግዲህ የፈረንሳይ ፕሬዝዳንት ኢማኑኤል ማክሮን ለምን ወደ ኢትዮጵያ መጡ ከሚለውን ጀምር እስቲ ብዙ ምክንያቶች ሲሰጡ ተስተውለናል በሳቸው ጉብኝት ዙሪያ እኔ ግን ሶስት ምክንያቶች አሉ ብዬ አስባለሁ ፕሬዚዳንቱ በዚህ ሰዓት ወደ ኢትዮጵያ እንዲመጡ ያደረጓቸው አንደኛው ጂኦፖለቲካል ከጂኦ ስትራቴጂክ አንፃር ሁለተኛው ከኢኮኖሚ ሶስተኛው ደግሞ ይሄ ሪሰንትሊ በቅርቡ በምስራቅ አፍሪካም በአፍሪካ ቀንድም የተፈጠሩት ጉዳዮች ስበዋቸዋል ብዬ አስባለሁ ጂኦፖለቲካሊ ስትመለከተው ፈረንሳይ በአፍሪካ ውስጥ በተለይ ደግሞ ከ2022 የፈረንጆቹ አቆጣጠር በ2022 ወደዚህ ስትመለከት ከባድ በሆነ ሁኔታ ውስጥ እያሳለ እንታዮም ዝብሉ ዘለው አብይ አሕመድ ንፈረንሳ ኣምፅኡ ሓግዙ ንኽብል ከሎ ፈረንሳ ድማ ሰራዊታት ጠቕሊላ ንኽትወፅእ ካብ ሃገር ናብ ሃገር እያ ትለኣኽ ዘላ ትሪእዎ ዘለኹም ሰራዊት ናይ ፈረንሳ ካብ ጫድ ኣብዘን ዝሓለፈ ሒደት መዓልታት ጠርኒፍካ ውፃእ ዝተባህለ ክወፅእ ከሎ ዘርኢ ቪድዮ ኢና ንርኢ ዘለና ናይ ቻይና ሚድያ ዘውፅኦ ነገር እዚ ስለዚ ቦታ ካብ ኣፍሪካ ዝግለፍ ዘሎ ሓይሊ ናብ ኢትዮጵያ ንክእትውዎ ድዮም ዝልምኑ ዘሎ ወይ እውን መስተር ቦታ ክብዎ ስለ ዝደለዩ ድዩ ዝመፅእ ዘሎ ኖባዲ ነውስ ስለዚ ምስ ሓደ ዝጥፍሽ ዘሎ ሓይሊ ወይ እውን ንባዕሉ ቦቱ ከውሕዝ ዘይከኣለ ሃገር እሙኻ መዝማዝ ሃገር ምዃኑ ዝፍለጥ ናብቲ ዞባና ክእትዎ ከይፍትን ኣብይ ኣሕመድ ስቃት ከም ዘሎን ስክፍታ ከም ዘሎን ምግንዛብ የድሊ ስለዚ ንባዕሉ ዘይተዓወተ ንኢትዮጵያ ፍሉይ ሓገዝ ክገብረሉ ዝኽእል ኩነታት ከም ዘየለና ንርኢ ዘለና እንተኾነ ንሳቶም ኣብ ምህውታት ዓዲ ከም ዘይወዓሉ ንግረ መንገድና ብፍላይ ንኣፍ ደገ ባሕሪ ዝምልከት ዝጥቀምሉ ዘለው ቋንቋ ናይ ብሓቂ ኣተሓሳሳብና ኮነ ይድመፅእ ዘሎ ሓደ ካብቲ ዝብልዎ ዘለው ኣብዚ ሕጂ ክብለኩም ፀንሐ እንተሪኢኹም ምዕራብ ኣፍሪካና ብቁጠባ ብዙሕ ረብሓታት ከሲራ ከም ዘላን ብወታደራዊ ዓይኒ ደጋፍ ዝነበራ ፅልዋ ከም ዝወረደን ሕጂ ድማ ምናልባት ኮ እንደኾነ ኣብ ቀርኒ ኣፍሪካ ድማ ገለ ገይም ከተፃወትኩ ቀንዲ ኣብዚ ዘይብልዎ ሳቶም ግን ጉዳይ ናይ ጅቡቲ ስለ ዘገድሶም እዮም መፅኦም ዘለዉ ጅቡቲ ኢትዮጵያ ገዲፋቶም ክትከይድ ከም ትኽእል ምስ ፈለጡ ኣብቲ ፈረንሳ እንታይ ኢሎም ኣለዉ መፂኻ ገለ ነገር ክትገብር ክትክእል ኣለካ ኢልዎ ኣሎ ጅቡቲ መፂኻ ረብሓ ናትና ገለ ነገር ክትገብር ዓቕምኻ ዘፍቅድ ግበሮ ንሕና ኣብዚ ቦታ እዚ ኣብዚ ናይ ኣብዚ ጅቡቲ ዘለኩም ፅልዋ ክቕፅል እንድሕር ኮይኑ ንስኻ ድማ ከም ሓደ ሓውሲ ቦስ ናይ ሓደ ፅቡቅ ዲፕሎማሲ ዘለና ምሳኻ ንኣቢ ኬድካ ኣቦኻ ናትካ ተሽሙ ስለ ዘሎ ገንዘብ እውን ስለ ትሕግዞ ዘለኻ
ካብ ጅቡቲ ከም ዘይርሕቕ ግበሮ ኢሎም እዝን ወዲ ዝን ድማ ንሶማሊላንድ ገዲፉ ናብቲ ናይ ቀደሙ ክምለስ ካብ ሶማሊያ ብሕጋዊ መንገዲ ብኻልእ ዘራርባ ናይ ሶማሊላንድ ጉዳይ መይቱ ናብ ጅቡቲ ተመሊሱ ብጅቡቲ በኣ ከምታ ናይ ቀደሙ ክጥቀም ምዃኑ እዩ እታ ምስ ኤርትራ ዝገብርዋ ዘሎ ድራማ ግን ንኣጀንዳ እያ ኣብዚ እውን ኣላ ክፋልና ታራይዋ ሰሩት ወንጀል ነዚያ ቅድሚ ምስማዕኩም ኣብዚያ ናብ ኤርትራ ከመይ ገይሮም ክሽንክርዋ ይፍትኑ ከም ዘለዎ እስከራዩ ክልተ ነገር እያ ዘደናግጽ ሓዱሽ ዞባዊ ምዕባለ ደፊኡ ተቐልቂሎም ቤተኛ ኣስመራ ዝነበሩ ናብ ኣዲስ ኣበባ ተገልቢጦምሎም ቀዳማይ ሚኒስትር ኣብይ ኣሕመድ ኣጋይሽ መንግስቲ ሶማልያ ተቐቢሎም ተጠሊመ ዝብል ካብ ቤት መንግስቲ ዓዲ ሃሎ ክወፅእ እናተባሃለ እዮም ልኡኽ ሶማልያ ንስራሕ ዑደት ናብ ኣዲስ ኣበባ ክኣቱ ምዃኑ ተሰሚዖሎም እቲ ምስ ኣስመራ ጥቡቕ ዝምድና ብምምስራት ኣንጻር ኢትዮጵያ ዲፕሎማስያዊ ምንቅስቓሳት እናገበረ ዝመፀ መንግስቲ ሶማልያ ሓሰን ሼክ መሐመድ ናብ ኢትዮጵያ እናተመለሰ እዩ ዝመስል ኣብ ቱርኪ ኣንካራ ዝተኻየደ ስምምዕነት ኢትዮ ሶማልያ ስዒቡ ድማ ርክባት ንምሕዳስ ዝዓለሙ ምንቅስቓሳት ተጀሚሮም ኣሎም በሚኒስትር ጉዳያት ወፃኢን ኣህጉራዊ ምትሕብባርን ሶማልያ ዓሊ ዑመር ዝምራሕ ጉጅለ ልኡኽ ሪፐብሊክ ሶማልያ ወግዓዊ ናይ ስራሕ ዑደት ንምክያድ ናብ ኣዲስ ኣበባ ምእቶም ማዕኸናት ዜና መንግስቲ ኢትዮጵያ ቃሊሕንሎም ዑደት እቲ ልኡኽ ናብ ኣዲስ ኣበባ ድማ ብቐንዱ ነቲ ኣብ ቀረባ እዋን ኣብ መንጎ መንግስታት ኢትዮጵያን ሶማልያን ዝበፅሐ ስምምዕነት ኣንካራ ንምጥንኻር ዝዓለሙ ምዃኑ ተገሊፆም እቲ ልኡኽ ኣብ ኣዲስ ኣበባ ኣብ ዝፀንሕሉ እዋን ርክብ ኢትዮጵያን ሶማልያን ክጠናኽሩ ዘኽእሉ ጉዳያት ከም ዝመኻኸሩ እዩ ተገሊጹ ዘሎ ብተወሳኺ ካብ ሚኒስትር ጉዳያት ወፃኢ ሶማልያ ዝተዘርግሐ መግለፂ ድማ እቲ ልኡኽ ምስ ኢትዮጵያዊ መዘኑ ኣብ ምትሕባር ሓድሕዳዊ ምክብባርን ዞባውን ዓለምለኻውን ሓብራዊ ረብሓታትን ክልቲአን ሃገራት ዘተ ከም ዝገብር ኣፍሪጦሎም እዚ ኣገዳሲ ዲፕሎማስያዊ ምቅያራት ሃገራት ቀርኒ ኣፍሪቃ ድማ ዘይሩ ዘይሩ ኣብቲ ዞባ ካልእ ወጥሪ ምፍጣሩ ዝገደፈ ይመስልን እቲ ሕዚ ኢትዮጵያን ሶማልያን ዝምድንኡ ንምሕዳስ ዝገብርኦ ዘለዋ ሓዱሽ ምንቅስቓስ ንኤርትራ ኩሉ ግዜ ጠዊኻ ናይ ኤርትራ ሕማቕ ነገር ንምምፃእ ዝደልይዎ ኣጀንዳ ስለ ዘለዎ እምበር ኤርትራ ዝኸሰረቱ ነገር የብላ ኣብ ኣዲስ ኣበባ ይራኸቡ ኣለዉ ሰወት ውግእ ጀሚሮም ሓድሕዶም ክካሰሱ ኢና ንርኢ ዘለና ኤርትራ ድማ ኣብዚ ጉዳይ እዚ ዝኾነ ይኹን ዝእትዋ ጉዳይ ከም ዘይብላ ሓንቲ ነገር ኣብዚያ ክትርእይዋ ዘለኩም እዛ ስእሊ እዚኣ ኣብ ሶሻል ሚድያ ሓደ ኤርትራዊ ሸር ክገብራ ርአ ኣለኹ ኣብይ ኣሕመድ ዝእመን ሰብ ከም ዘይኮነ ምስ ግብፂ ቅድሚ ሕጂ ዲል ገይሩ እዩ ኣይሰርሐን ምስ ኤርትራ ክልተ ኣዊ ዝምድና ገይሩ ኣይሰርሐን ፌይል ገይሩ ኩሉ ድማ ብሰንኪ ዓቢ እዩ ምስ ኤርትራ ሶማልያ ኢትዮጵያ ብሓደ ኮይኖም ስሉሳዊ ኪዳን ገይሮም ኣብ ጠሊምዎም ንክሎም ምስ ኢትዮጵያ ዲል ገይሩ ኣይሰርሐን ምስ ሶማሊላንድ ፈቲኑ ኣይሰርሐን ንዑ ገዲፍዎ ሕጂ ድማ ምስ ቱርክን ምስ ሶማልያ ብሽምግልና ናይ ቱርክ ገይሩ ኣሎ እዚ ኸ ክሰርሕ ይኽእል ዶ ተኢሎምካ ክሰርሕ ኣይኮነን ኣይሶምን ኣይ ሳለስተ ኸማን ድሮ ሰራዊቱ ኣብ ውሽጢ ሶማልያ መጥቃዕቲ ፈፂሙ ዝብል ክስ ንሰማዕ ኣለና ስለዚ ኣብይ ኣሕመድ መታለሊ መራሒ ምዃኑ ንዕኡ ኣሚንካ ዓበይቲ ዲልስ ምግባር ማለት ኣብ ትርጉም ዘይብሉ ሓሸውየ ምእታዊ ምዃኑ ኩሉ ሰብ እናፈለጦ ዝመፅእ ዘሎ ጉዳይ ኢና ንርኢ ዘለና ብምቕፃል ኣብዚ ስምዑ ሓንቲ ኣንጻር ኤርትራ ኣንቂዶማ ዘለዎ ኣጀንዳ ሓያል ኣጀንዳታት እንጂ ዘለዎም ኣብዚያ ስምዑ ሕጂ ሰሩት ወንጀል ኣሰብ ከተማ 90% ኢትዮጵያውያን አማርኛ ተናጋሪ ትግርኛ ተናጋሪ ኦሮምኛ ተናጋሪ ሶማሊኛ አፋር ተናጋሪ ግን በአጠቃላይ ሲወሰድ 90% ኢትዮጵያውያን ከተማ ነበረች ኢሚዲየትሊ መጀመሪያ የገባው ሻዕቢያ አይደለም ቲፒኤልኤፎች ናቸው አሰብን የተቆጣጠሩት 3 መርከቦች አስጠግተው የኢትዮጵያን ሺፒንግ አስጠግተው ሻዕቢያ ሊፈጃቸው ነውና የአሰብ ነዋሪዎች ኢትዮጵያውያን መርከብ አቅርበናል ሽሹ አሏቸው ልጇን እያቀፈች እንታይ ዝብል ዘሎ ዝኻ ሕጂ ሓድሽ ድራማ እዩ እውን ህወሓት እዩ ነቲ ኣብ ዓሰብ ዝነበረ ኩነታት ከም ዝቕየር ዝገበረ ኣብ ዓሰብ ዝነበረ ህዝቢ ዝበዝሐ ኢትዮጵያዊ መንነት ከም ዝነበሮን ኣብቲ ግዜ ናፅነት ድማ ህወሓት ማለት እዩ ብፍላይ በዓል መለስ ነቶም ኢትዮጵያውያን መርከብ ገይሩ ናበይ ወሲድዎም ማለት እዩ ኣነ ዝግርም ዝብለኒ ካልእ ሃገር ይደለኩም ካብ የመን ድዮም መፅኦም ነይሮም እቶም ኢትዮጵያውያን እንታይ መርከብ ዘምፅእ ኣሎ መኪና ገይሩ ዘይወዘ መንገድ ብመኪና ዘይኮኑን ኢትዮጵያ ዝኣትዉ መራኸብ ኣፀጊዑ ኣልይዎም again they are trying to make a big scene ሓደ ዓብይ ድራማ ክሰርሑ ይፍትኑ ኣለዉ እቲ ድራማ ድማ ዓሰብ ናይ ኤርትራ ናይ ኢትዮጵያ ከም ዝነበረት ዓሰብ ናይ ኢትዮጵያ ምዃኑ ገለ ነገር ሓገዝ ክረኽብሉ ዝኽእሉ መንገዲ ዲፕሎማስያዊ ከቅረቡ ከም ዘይክእሉ ወላ ሓንቲ ዲፕሎማስያዊ ጭብጢ ከም ዘይብሎም ወላ ሓንቲ ፍርፍር ትብል ዶኩመንት ከም ዘይብሎም ዓሰብ ናይ ኢትዮጵያ ምዃኑ ብሙሉእ እቲ ዝገብርዎ ዘለዉ ድራማ ምዃኑ ክትፈልጡ ክትክእሉ ኣለኩም እዚኣ ደጊመ ክብለኩም እየ ኢትዮጵያ መለስ ይኹን ቅድሚ ዝነበረ ደርግ ይኹን ሃይለ ስላሴ ይኹን ኣቢ ይኹን ድሕሪ ዝመፅእ ዋላ ጅንዕፍሪት ይኹን ቅንጣብ ዶኩመንት የብሎምን ዓሰብ ናቶም ምዃኑ ኣፍ ደገ ባሕሪ ድማ ቅንጣብ
سند يبلو من كهي بحري أب كهي بحري يقبو النت كم زلوا زاد دقاقكم كنت كما السماء قرأ يزنقركم زلوا إثيوبيا زخوانه يكون سند يبلان بحرنا إرترا بحروم كم زنا برز الرقاقص سلمتاكم بلوكم على غافل بين فيه أب كل تشحن كلتن بعالم درجة دوكومنتهم حيسكم قربوا زخوانه زقبعكم نقر تولى دوبكم عبيه الله تبعيلهم كل دوكومنتهم حيزهم قريبا تاريخ سنداتهم كل زلوهم حيزهم كبرات طبقاتات مع عد كنزب زخفلوا له زنبره طبقاتات عالم لخز حجزهم زنبره حيزهم كيدهم ابتفرد انت توهيبهم ولا حنتي nothing من بعد بكبابي دوباتنا يرترا بتنا بعد ما دي قال بعد ما انا هيبهم قال انه نشتي بوتاتا توهيبهم ابزالهم بس قال منتا بناي كاي بحر وغنغن ولا حنتي يرغبوا سلمتايكم غينو because they have nothing they have nothing ولا حنتي تشبتي اب إيرترا أفدق بحرنا زخون يكون تاريخه مسرت يبلومن هو تايم زارب زلو إذا بحرزي بصبو كارتا استحانتسي مريت بحري ناي إيرترا مخانو بعالم درجة كقبرو زخول يلا باي ذا واي نزخ عندك زي تزارين لنا زخون يكون كنت أب دوكومنت تزهلوهم أنا بلوكم لهم أب أمريكا تزخبرت أبغى ويونا بأوروبا تزخبرت أبغى زلوهم جنزب كاب تشاينا تلقيهم كأمريكا تلقيهم من الطبقة قصيرهم من إيرترا أفقد بيت فرد الله المبلوانير تديهون لهم ولا بعالم تزخبر طبقا انت غيرهم وصي سلا زي بلوغن انت غورفتن له كعفرو بعفو نبعلهم تهاجرهم افركشكش اتياز الله هاجر وسيدهم افدق بحرنا يرترا ان قامتو بزعبو كزاربو ابز خاصمو حده بكل يتزمچا يرتران مصلام تبغيسوم لزلو مالتي ለምሳሌ የቀኝ ግዛቶች ሂደት ስናይ ፈረንሳይ ልክ እሳቸው እንዳሉት ጅቡቲ ጋር አካባቢ ስትሄድ ጣሊያን ሶማሌን ድረስ ስትመጣ እኛም ትንሽ ስትሞክረን እንደዚሁም ደግሞ ግብጽን በጣም ብዙ ሀገራቶች በሚባል ደረጃ ምናልባትም ምንም ሀገር የለም ግብጽን ቀኝ ግዛት የገዛት እንጂ እስከሚባል ደረጃ አንዳንዱ ሁለት ጊዜም ሁሉ የገዛበት ሁኔታ አለና እንደነዚህ ሀገሮች በተለይ እንደነዚህ አይነት ፕሬዝዳንቶች ከሀገራችን ጋር ግንኙነት ሲያደርጉ ኢቭን አሁን በይፋ እየወጡ አንዳንድ ነገሮችን እያሉ ነው ያሉበት ሁኔታ ነው ያለው። ይሄ ምንድነው እንታይ ክብል ድፍትን ዘሎ ዝኻ ኩሉ ግዜ ዓረብ ዝኽል ፍሉይ ክእለት ዘለዎ ሰብ እንዲ ኣብቲ ኢትዮጵያ ዓረብ ምኻል ማለት ፍሉይ ልኡኽ ናይ ካብ በቃ ካብ መሐመድ ዝተላኸ ገይሮም እዮም ዝወስድዎ ዝብላ ናይ ቁርብ ዓረብ ስለ ዝዛረብ ምክንያቱ and they forget about Ertra the president Arab comes Arab so Abertra Abiy Ahmed ነዚ ይዝካተል ኢሎም ተርጎምተና ዓረብ የብሉን ክብለክ ማይከል ነዚ ሰብ ዝግን በዓረብ ገይሩን ጉዳይና ኢትዮጵያ ዘሰጋገር ስለዝኾነ ኢሉ ፍሉይ ሽልማት ሂብዋ በስተጅ ጨዊዑ ስለዚህ በዓል እዚ እዝና አቢይ አሕመድ ዘለዎም እዮም ዝዛረብዎ ዘለዎ ድማ ኣብ ሃገራዊ ቴሌቪዥን መፅኦም እዮም ንሕና ኣብ ዩቱብ ንገብሮ ዘለና ኣብ ሃገራዊ ቴሌቪዥን መፅኡ ዝስማዕ ዘረባ ኣይኮነን ደስ ምበለና ብገለ ክፋል ወላ ናተይ ተደይ መፀናይ ካልእ بهجر درجة أتيت تزبك سمع أنت زغل كالنا تبغى مغنى يرجن بس جزية كبت حيسون أنت يمكن قبل يدلي بزيوم سبعة زياتهم هو تتا كمهوريهم زفتنو إثيوبيا عباي باور كم زنبرت مسبع على فرنسا تزارب مسبع على عبد إنجليز تزارب مسبع على الطليان تزارب مسبع على أمريكا تزارب هجر كم زنبرت حجد ما تمليسنا أوكم مسالنا we have no problem إثيوبيا عباي ناخذ كون عباي كوينا الوقت ساعات كم دليتا we just don't want عباي إرترا مسيوم أو اشتاقوا داينا إرترا إذا كتو ኣብ ባሕርና መሬትናን ምቁማት ድማ ንሓዋሩ ክቐብፅዎ ዘለዎም ጉዳይ ክኸውን ከም ዘለዎ ጥራይና ንዛረብ ዘለና እምበር ጉዳይ ሕልምታትኩም ምግባር ፀገም የብልናን ጨርቄና ማቄን ሳትል እናት ሳትቀር ከጓዳ እየሮጥ ከኩሽና ጠቅላላ ዲፖፕሌት በማድረግ ኢሪጌሽን ኮንትሪቢዩት አደረጉ እንደመለስ ያ ምክንያቱም ሬፈረንደም ቢካሄድ 90% ኢትዮጵያ ያለበት ወደብ ለማን እንደሚመርጥ ስለሚታወቅ አስቀድሞ የተዘጋጁት ከነ ኢሳያስ ይልቅ እነመለስ ናቸው። ሶስት ሰማይ የሚያክሉ የሰማይ ስባር የሚያካክሉ መርከቦች ቀርበው ሰው ካሁን መጡ ሻዕቢያ ነው ኦልሬዲ ፊር ገብቶበታል። እንዲህ ካሉ ወያኔዎችማ ሻዕቢያ እውነትም ይፈጀናል ብሎ ጠቅላላ በረሃ የበላው በዛ በመርከብ ሄዶ ከአሰብ ሲሮጥ በረሃ በልቶት የቀረ ኢትዮጵያዊ ቤት ይቁጠረው። ይሄ እንደ ክራይም ሊቆጠር ይችላል። زج دراما يو هزب إرترا صبغ يرك فلطم الله دراما مفتر هذا كابتي أجندة ناتوب سلزغني دراما نفتركا نتكونتات نقادت كان إثيوبياوين أبهوتتا نخنبرو أبزوان زي أتي حقنيا مثلنا إثيوبيا ببي إبري تنبانديرتا تريوان زلوها بإثيوبيا زلوها كللاتين ببي إبري نبتا أديس أبا خيط كان نمن محدار ذكر دمان زوادا دران زلوها
ግዜ ኢና ንርኢ ዘለና ምናልባት ግዜኡ ዋንዚ ኣብዚ ዋንዚ ግዜ ናይ ኦሮሞ እዩ ዘሎ ሓደክ ናቱ ግዜ እናተፀበየ ስልጣን ከመሓድረሉ ዝደሊ ሃገር ዳምበር ኣብ ናይ ትግራይ ኣብ ናይ ኣምሓራ ክሰግረሎ ኣምሓራዊ ናቶም ግዜ እናተፀበዮም ዝኸዱ ዘለዉ ስለዚ እዚኣ እታ ኢትዮጵያ ዝብልዋ ዘለዉ ኩሉ እቲ ኣጀንዳ ድማ ቅንጣብ ሰነድ ስለ ዘለዎም ኣይኮነን ናይዳ ናይ ግድን ከምኡ ዓይነት ድራማ ፈጢርካ ነቲ ህዝቢ ኣብ ዓጀውጀው ከተንብሮ ክትክል ኣለካ ዘሎን ዘየለና ተዛረብካ ድማ ምድንጋር ክትፈጥር ክትክል ኣለካ እዚ በቲ ሓደ ክኸውን ከሎ ብካልእ ወገን ናይ ትግራይ ገፅና እንተረኣናዮ ከመይ ይመስል ብዙሕ ነገራት ስለ ዘሎ እስካብ ዚያ ንስገር ጉጅለ ዕጡቕ ደምሒትነት ናብ ነበር ጉጅለ ዕጡቕ ደምሒትነት ክትወርድ እያ ክብል ሓደ ትግራዋይ ጀነራል ገሊፆሎም ነበር ዋና ዳይሬክተር ኢንሳ ዝኾነ ሜጀር ጀነራል ተክለ ብርሃን ወልደ ኣረጋይ ኣብ ኤክስ ገጹ ኣዘራርብቲ ኩነታት ፖለቲካ ኣብ ትግራይ ጽሒፎሎም እቲ ጀነራል ህወሓት ናብ ደረጃ ተናሓናሒ ፓርቲ ከም ዝተሰጋገረ ኣመልኪቶም ኣብ ትግራይ ሕዚ ዘሎ ኩነታት ይብል ጀነራል ተክለ ብርሃን ኩሉ መንግስቲ እውን ሓዊሱም አክቲቪስት እዩ ዘሎ ይብል ኩሉ ሰብ ኣብ ኩሉ ጉዳይ ፈላጥን ዳኛን ኮይኑ ከም ዘሎ ብምልካት ብፍላይ ህወሓት ዝምልከት ድማም ብብዙሓት ትኩረት ዝሓበት ኣዘራራቢት ርእይቶን ተኽእሎታትን ሂቦሎም ህወሓት ናብ ናይ ተናሓናሒ ቦታ ኤርትራውያን ክንፍርሶም ኢና ብዝብል ተጀሚሩ ባይዘወይ ኣነ እዚኣ ፕላን ዝገበረ ናይ ድህነት ሰብ ታርእሱ ክንፅያ ከም ትኸውን ዘርኢ ኤርትራውያን ድንኳን ሰሪሕና ዳሰ ቅሚጥና 20 ዓመት ዘይፍረስ ናዮምስ እናዕለና ገንዘብ ተቐቢልና ድዩ ኤርትራውያን ክፈርሱ حزولنا زمس خالي إن حد قال له أنا هالراسيلن عايك نتفوي أنا خطفل له موسده هو كذب كتفل له هذا الشيء نتفوي هنا عقم قد يخو سوز لك لأن كتفل له أنا يا خاتم عوا እዛ ቪድዮ እዚኣ ኣብ ሶሻል ሚድያ ሪኢኹም ኣለኹም ብዛዕባ ኤርትራ መቸም ንቡርን ዘይንቡርን ክዝረብ መዓልታዊ ከህቱቱ እዮም ዝውዕሉ ገለ ከምዚኦም ዝብልዎም ካይሰኣን ክዛረቡ እየ ሓላፍነቶም ክወስዱ የድልየ ሕዚ ትዝውውር ብናዕድያ ወገፅ ሽረ ማእኸሉ ካብ ዓዲ ኣርባዕተ እስካብ صورنا عدوا ما أخلو زلام دسا شباب زي اللي يقولوا ما خد حسكا دامو عديرات ما أخلو زي كله تأكيد ما أخلو كيحة الزهور حيز البرزم حيز تفتير في تجري من قصوا محاور نهار يوم أكيد حديث صار له حديث صار له ليت تعمل زكي تحت اللي بيلو تجري هذي حديث تراوي جزء خد حو بعصر تشهد نسقون أكلات نسقون بحمسة شح نتوم نايدهن التي نزول اليوم نايد أكلات يو نسقون كأسر الكريب لو يلوم كان بتسوم كنزوم سيو أزوي كايدو خير زاربي بداوي تزحف بنا رايس عسع بخنا ما درف بساخو يزمر بتقري دقم بعربي غني بعفر زيم كفاء خاخ فرس بتقرنيا وازم باريا حسبي أنا أي السبا يتألم إرتراي عدي كدليني كم باش كبلو مخلي جون بلاش ولا كبلو خلي هذا السبز ما قاعد لسي مسايا بحد أهدي نيرو السبز ناي تسعة تقاتل يكونو خبات عدو وصي نوح كي تصدحها ناتسنة تركبو ناتسنة مسكونة خالك عخم ناي تسعة تتعيسو عب تسعة شمون تنكتيتو خامس أنا مسايا بحد أهدو تمديبو أو مسكدس أنا مرح برقيد نيرة أنا مرح بطلون نيرة أنا مرح حيل نيرة بل هذا بخلطي لدونتهم مرح تقزخ أخرو مرح برقيدو جقنا قرمايك أشب بحل نيرو مرح بطلونو جقنا قنبال بحل نيرو مرح حيلو جقنا ود عند بحل نيرو مرح قامتو عبد الله بحل نيرو كسعبزي مرح بجلة كمان عيبت حن السبزي عباد سعقوا هيوتاي نبورون أو مسكدا جنجنا نيرو أنا سواجين تواجيني أنا سوين تواجيني خل كل صبع كل قصري تبول كوسة بلاش بعد بلاش كبلو مخ شو انتهينا نرد لنا بزوان زي فيديو زي كابير تراز وصيو كابير ترا
ኣብዚ እዋን ዝተሰርሑ ዝወፀ እዩ ኤርትራ ድሕሪ ነዊሕ እዋን ነዚ ኩሉ ዕንደራ ኣብ ደገ ዝነበረ መን ኣበይ ነይሩ እንታይ ኣበርክቶ ነይርዎ እንታይ ኣስተዋፅኦ ነይርዎ ኣብ ምንታይ ይሰርሕ ነይሩ እንታይ ዓይነት ገበናት ፈፂሙ ኩሉ ነገር እቲ መንግስቲ ኣብ ኤርትራ ዘሎ እኩል ሰነድ ኣለዎ እቲ መንግስቲ ስለዘይ ይዛረብ ዝነበረ ወይ እውን ካብ መንግስቲ ዝወፅእ ሓበሬታ ስለዘየለ ዘርከበ ኣነ ከምዚ ነይረ ኣነ ከምዚ እናበለ ነዚ ሰብ ድክቶ ኣፅጊብዎ ነይሩ እቲ ትክክለኛ ክግበር ዝግብኦ ግን መን እዩ እቲ ሰብ እንታይ ዕላማ ነይርዎ እንታይ ኣጀንዳ ነይርዎ እንታይ ኣስተዋፅኦ ነይርዎ ካብ ኤርትራ ከምዚ ዓይነት መደብ እንታይ ክበሃል መደብ ተቃላዕ ክኸውን ይኽእል እዚ ስለዚ እዚ ጉዳይ እዚ ናይ ብሓቂ እቲ ኣብ ኤርትራ ዘሎ መርሕነት ነዚ ወይ እውን እቲ ሚድያ ኣብ ኤርትራ ዘሎ ነዞም ጉዳያት እዚኣቶም ዕቱብ ሂቡ ክሰርሓሎም ምጅማሩ ኣነ ፅቡቅ ኮይኑ ርአዮ ምክንያቱ ኣብዚኣ ደገ ንኣብነት እዚ እትሪእዎ ዘለኹም ሰብ ከም ሓደ ዓብይ ጅግና ሓንሳብ ጀነራል ክብልዎ ትርኢ ሓንሳብ ኣብ ወታደራዊ ሓይሊ ብዙሕ ዝተደራገመ ዓብይ ኣስተዋፅኦ ዝገበረ ኤግዛክትሊ ከምኡ ክገብር ዝፈልጦ ሰብ ግን ዘሎ እንደየሎን ኣይፈልጥን እየ ነይረ ንሱ ዝዋግኣሉ ዝነበረ ምስ ዝዋግኡ ዝነበረ ኣብ ኤርትራ ኮፍ ኢሎም ከም ዘለዎ ግን ፍሉጥ እዮም ጅግና ድዩ ነይሩ ኣይነበረን ከመይ ነይሩ ናቱ ጉዳይ ካብቶም ኣብኡ ዘለው ጥራይ ክወፅእ ዝኽእል ስለዚ እዚ ኣብ ደገ ኮይኑ ከም ጅግና ተሸይሙ ዘሎ ብፍላይ ኣብቲ ታሪክ ናይ ኤርትራ እንታይ ኣበርክቶ ነይርዎ ዘይፍለጥ ንሱ ብዝበሎ ጥራይ ድማ ኣብዚ ኣብ ሚድያ ማይክሮፎን ስለ ዘለዎ ዓብይሉ ብምዝራብ ከም ሓደ ፍሉይ ጅግና ዝቁፀር ዘሎ ሰብ እንታይ ነይሩ ጉዳዩ ከምዚ ኢልካ ካብ ውሽጢ ዓዲ ብከምዚ መንገዲ ክወፅእ ተጀሚሩ እቲ ሰብ ኣብ ደገ ኮይኑ ዝዕንድር ዘሎ እውን ጉዱን ጎዳጉዱን ክወፅእ ከም ዝኽእል ስለዝፈልጥ ምናልባት ጀማሉ ሒዙ ፀቁ ሒዙ ትም ክብል ይኽእል ይኸውን እዩ ካልእ እውን ሓንቲ ቪድዮ ወሲኹ ነይሩ ምናልባት ፅብቕቲ ቪድዮ ኣብ ኤርትራ ሚድያ ኔትወርክ ኣላትኩም እዛ ቪድዮ ኬትኩም ረእይዋ ብዙሕ ሰብ እውን ርእይዋ ኣሎ ትምስላ ኣላቶም ኩሉ ግዜ ዘይትበል ምስላ ሳኻት እያ ትብል ቆሪፆም እውን ገለ ክገብሩ ኣኽእሉ እዮም ካብ ትግራይ ዘይውለድ ኣይጭዋን እዮም ዝብል ሓደ ከዓ እንታይ ኢሎም ኣለኹ ካብ ትግራይ ዘይውለድ ኣይጭዋን ክብላ ተዓሲበን ወኻርያን ኣንጭዋን አንጭዋ እንዳድሙ ወኻርያ እንዳንበሳ ዋዛ ገረኖ ኣቴን ቋደሳ እሞ እንዳንበሳ ኸ ናኣቱ ዳ ኣዋጋን ዕዳጋን ኩላ ንፈልጣይና ህበያን ዋዓጋን መንያታ መንዳዓት ፉጫኣን ፈፀጋን ካብ ባሕሪ ዘይውለድ ኢልናይና ኣይዜጋን ኢለዮም ኣለኹ ነዚኣቶም ስለዚ ካብ ባሕሪ ዘይውለድ ካብ ማእከል ኤርትራ ዘይውለድ ኣይዜጋን ምናልባት ኣብ ኤርትራ ተወሊደ ኣብ ኣስመራ ዓብየ እንድሕዛ ዝብል ኮይኑ ክዓቢ ክእል እዩ ክንደይ ኤርትራውያን ኮ ኣዲስ ኣበባ ተወሊዶም እዮም ክንደይ ኤርትራውያን ኮ ትግራይ ተወሊዶም እዮም ክንደይ ኤርትራውያን እኮ ኣብ ፍቆደ ኤውሮጳን ካልእ ሃገራትን ተወሊዶም እዮም ግደ ኤርትራውያን ኣብዚ ሕጂ ሓንትላ ሰባት እንታይ ይብሉን ንዓይ እውን ኣብ ከምዚ እንደይ ተምፅዎም እኮ ተፈላጥነት እዮም ዝረኽቡ ዘለው እቶም ከምኡ ዝብሉ ሰባት ግን ምናልባት እንተስ ካብ ኣፍልጦ ምግዳል እንተስ ብግርህና ከምኡ ይብሉ ኣለው ኣይርዳእካን እዩ እዞም ሰባት እዚኣቶም ብሳተላይት ኣብ ኤርትራ ይኣትዉ እዮም ሳተላይት ኣለዎም ኣብ ኤርትራ ድማ ሰብ ይፈልጦም እዩ ከም ተቃለስቲ ወይ እውን ኤርትራ መፍትሒ ከምፅኡላ ከም ዝኽእሉ ዘለው ሰባት ይሰምዖም ይሰም ፅልዋ ኣለውኝ ኣብ ኤርትራ ብኻልእ ዘራርባ ጉዶም ከምዚ ገይሩ ዘውፅኦም ተዘየለ እቲ ሰብ ብዛዕባኦም ትክክለኛ ሓበሬታ ክረክብ ይክእል ናብነት ናትና ሳተላይት ስለዘየለ እዚ ንሕና ንብሎ ወይ እውን እዚ ጉዶም ከነውፅኦ ንፍትንና ኣይበፅሕን ኣብ ኤርትራ ሳተላይት ስለዘየለ ናቶም ግን ሳተላይት ይዳኣቱ ስለዚ እቲ ህዝቢ ድሮ ኣብ ኤርትራ ብኤርቲቪ ስለዘይመፆ ናቶም ሳተላይት ስለዘለዎም ብኣት እዩ ድሮ ኣብ ልዕሊ እቲ ህዝቢ ብፍላይ ኣብቲ መንእሰይ ንኩሉ ክብል ኣይክእል ግን ፅልዋ ከም ዘለዎም ክትፈልጡ ክትክእሉ ኣለኩም ስለዚ ንዕኡ ካውንተር ንዖም ከይፍለጡ ባ ኣብዛ ይተምፅዎም ነነነነ ዝኣክል ተፈላጥነት ኣለዎም ኣብ ዓዲ ስለዚ እንድሕር ትክክል ነቲ መንእሰይ ከተንኩሖ ጀሚርካ ነቲ ሕማቅ ዝገብር ዘሎ ሕማቆ ብምውፃእ ጉዱ ብምቅላዕ ነቲ ዘለዎ ሓደገኛ ነቲ ህዝቢ ክትእምኖ ክትክእል ኣለካ እንተዘየለ ድሓን ድሓን ሕባየ ኢልካ ንሱ ግን ብካልእ መንገዲ ገይሩ ፅቡቅ ገይሩ ፕሮፓጋንዳ ናብቲ ዝእቱ እንተሎ እቲ መንእሰይ ከምዚ ኣብ ደገ ዘሎ ሕንፍሽፍሽ ኣብ ውሽጢ ዓዲ ንኸይኣቱ ልዑል ስጋት እዩ ዘለኒ ስለዚ ኣነ ብወገነይ እዚ ኤርትራ ሚድያ ኔትወርክ ኣታትዮም ዘለው ብፍላይ ድማ ከምዚኦም ዓበይቲ ኣገደስቲ ሰባት ዝገብርዎ ዘለዎ ኣስተዋፅኦ ብጣዕሚ ፅቡቅ ኮይኑ ረኺበዮም እቲ ዝግበር ዝነበረ ሸቐጥ ፕሮፓጋንዳ ድማ ኣብ ቅድሚ ህዝቢ ክቐርብ ክኽእል ኣለዎ ሰብ ክፈልጥ ኣለዎ ሰብ ፈሊጡ ዘድልዮ መንገዲ ክመርፅ ይኽእል ሓቢእካ ተሸፋፊንካ ዝኸውን ነገር የለን ዘበነ ሶሻል ሚድያ እዩ ንነገር ብሓቂ ብሲልካ እንተዘይኮይና ትሕባእ ትኽእል ነገር እውን ስለዘየላ ካልእቲ ቪድዮ ድማ ንቐፅል ኣብዚ نورو أبزاوس أبني زواد واروا كتب عد واروا ينزلنا مس بيتي مقدرات عدينا نزلنا أرسلنا لما خمسة تري وزلهم أزي أقداس أرسيو عبدالله يكون نزي مربلات خاطرنا كنا يطلعوا نزار ودو تبغى مناطق كاب خلنا تعبي ودا يبلنا سلازم نفخنا خساجرنا تعال نصبوا حدنا
كم حنت هيمانات مركم كنت هيمانات كمان يكون يزدن هنياتو زبير ترى بملؤ اسلامو كريستيانو سمعوا بزربا قد زربا يتزرب اب حدا بدو تغيروا بحدا تسوي تهاجرن سوا مالتي سلازي حدنته كم زلوا خنت بنزل العالم ينام من نبس تهمو هذا هاجر تاي كزيرك كلنا نقدر صبو حنت عينك حس مسلمنا هون او كريستنا انا بجزي درجي مالت درجه قدس قبل 10 عامات نيره تزركمنا لنا احنا حما اينر مخنياتو اسلامي كثير كما يتحسب زباد زراني نزركم كلنا እዚ ግን ናይ መግዛእቲ ዝመፀይ ብድሕሪ ግን ድምፅ ማፅውን ኣይንፈልጥና ኣፊ አልሐምዱሊላህ እንጂ ፅቡቅ ኣለና ኢንሻአላህ ከምኡ ፀለልና ሓንደ ምክንያቱ እቲ መግዛእቲ ዘምፀይ እምበር ኤርትራዊ ዝኾነ ነገር ፀብቕ ነገር የለን ኣብ ቃልሲ ዋላ እኳ ተዘይርከብናሉ ትንሰምዖ ግን በስ ብፃይነት ዝበሃል ምፍልላይ ዘይብሉ ስጋብቲ ሕጂ ፅቡቅ እሲ ኢኻ ኣብ ከምዚ ትፅሒና ዘሎ እምበር يعني أنا حزين بس كبقرة حد غرتا ميتسنه كم زياد بلد فيديو مسعبيت عدي تقريبهم شماغلتات بتعم صبغت فيديو ياكيتكم زي فرح مراحي الرخيونا تبل ارسي وشيدهم وزم عبيت عدي زعبات زنبري ابتكباب ديغا مسلام زبحال دتجبرتيا نبحك دس بلوخا عبيتي تحدنت نايتز بدما كم تقدم استسرحلو حج دما كدفعل له بفلاي كاوش تعدي تحدنت نايتز بي كنت ابارق زخل كونتات ممصع ناي بحق داس زبل كونتات كوين رخيبه قالوا وين حنت فيديو كبكمي In Eritrea's Aden district, nestled in the heart of the Elabit 8 subzone, Asrar Tahlamariam's life has taken a remarkable turn. Once a local female circumciser, Asrar is now a proud housewife, a mother of 9, and a skilled artisan. For 20 years, she has left behind the harmful practice of FGM, a decision she credits to the life-changing awareness campaigns that swept through her community. إلنا مسنبرنا أسرع ما تقيرنا إنا تطولنا دا تمهرنا بزي حكم الناتات كل تطول مسلنا قد تحبشنا حبش سنة وسنة يقولون حبشنا الدخل تحبشنا إنا دقنا نقح ملنا دقنا قسقس ملنا دقنا تمشير ملنا أنس دقنا تمشيرين دقنا رئينا تحبشياني بذاوى النفسي تحبشياني Female and genital mutilation is a بحق دست بلادي زيد ماتي كولدنا ولد سجر بفلاي زي ما خنشابنا يدك نستيو زبحال زنبري دلع على قوس تغيروا له حركه تابير ترى ناقود اللي زخيزلو تقليل ما كتفز قبويو نتن عديتات نتن كم زغبرا زنبرا قريب كا 5 غير كان زين مهير كان تستويل كدما اتحمام تغريفو تقلالا كلا كم زخرينا نري كم زيوم عينت كاب عدي فلايتم اب قطرات ناي قطرات يوت نفلد دما مدحنن كطحنا خلوا اكترين كلها بحكي زغرماكا تي كنتات بزغين بتي نايلو مارس تابزخن ودينا لايك مقبار سبورت مقبار نزح بريتا زناب كالوت زملكتم سبات كتسقاقر ودما بتعتنا نقدم كم وتر دقفكم اي فلينا نبلنا زياد امت درفهم قد فكمينا أنت قيطفنا أنا نجلك أيقونا نتعنا زنق فتحي زغلعك خمقنا أنا يرى أنت أنا خصصنا أنت إريتراوي سبب مرهاوي يبلون أبس قوزن كمان نسا أنا نجلك لوري مع سخوي الوفا تفالين كان بخاف يوم بخاب واشتغل بدك حقنات كعبي أنا بتحقق أنت حدا للبي كلنا كعبي يقولون أبس
ጓዝን ከመንበሳ አንታ ኤሪትራዊ ጸበባ መርሃዊ የሁሉን አበሳ ጓዝን ከመንበሳ